قلتها مناسو أنا ولا معك سنة سوتي تحازو وينك مسنا فاميلي ويتفضل عرفت كلنا نهي من عودت بالجو هزنا عبيك عبستت عدل تدكنا كان خعبت فلتت كينت يدينا نوران ممكان انت بكيسا نغلو تعقوف كتسكن كتك كسانا نعلوف ما انت بكيسا نغلو تعقوف بخلتو كله قصاته كمنا يا دماته نغلو تترنا كتاته بايتا ولدونا أما تنصاته حلنا نكتو سلام كلكم عارفينكم مدام هاتن تكاتلو خبرات حزبنا كم يالكم كنيكم انبعث لو مشاد بوليس ولا مدد بمعلتي أهجراوي دكانستيو بملكات مس أولاتنا سيسايكاهم روزا إهمين إنبلولو مشايتيمو مسانا حبيركم من حتى رئيتون دحران لكم أقربلناهم تليفوننا مسمرنا دحر الساعة تتعددنا كم كفينا كمام سخن أحوال كم يالكم كم يكأنهم كمام سخن سلام حفتي روزا كم يكأنهم كبرات سمعتنا قاعدة حمزهم thank you قاعدة حمزهم اسكا أفي خنفن كأنهم روزا قا حداشان بعزبتنا يوم ما يفوتني أمس سايفوتها يوم قلنا من العزاء أكل اسكا من السلكنش يمكن هذه خنتنا بقى كده روزا تزارب معري نعافي على روزا روزا حفي تنصبر قرار سنة اللي أنا دي ريح تخون maybe اسكا اسمع لكم بجي يا أجي سمع لخي يس أنا سي روزا أنا فقط أما عادتي أكثر تماما لأن مالك يعني thank you روزا حفتي سيساي حفتنا أنا خاششة شاي كهن كمو بكتما مانشستر تقمطت أبال محبر نبلو سدرا مهتن تفعيل أني نرى جهة ملسناكم لنا لأني الناس سلامي thank you متشمنا لمشت نحنا هيدا كنستيو بعالم زخبر لايك هاجرنا ونخبرين مينا أبلات مهتن سك نحنا نخاف كنا فأنا كخون بزبل لمشت كنا مسينا سك نحبة سبنا قرب الدقيق نخه اللوسي معرنة كنستيو كن بالكلنا انتاي مالتي تاي معرنة روزا ويس كجمر نما في سيسي معرنة أبزي دلنايو معقول دخان عالم نكل صوتا معرض له كم معرني ود سبعتين نقول نستيتي بكل مدايات حدا ني سبعة مساليو معري نكلتيو أبزي دلنا عالم كأ سبعتين سبعة كيف لها كم سب تخبروا كم سب كرأيو أبصرح عالم جي أبتمرتي أفلتت كله سبعة سلخان دك حدة ترفلو سبعة سلخان قلمي دخلوا هاي كونسي كلتيو بمعرض الرأي له كلتيهم كأ بكل مدات نخعبيو نخسلتنو نخمعبلو نعم نحبرتهم نحبرت سباتهم دخانو سب كم سب كرأي من إنسان مالته بصوتهم نخايف الليو
دقبر هذا معرنات نبالكو ويكا سبعين سبيتين دي فليلو of course كمتي فتعال أملاق تفترون أن هنا لنا جنكا أبسط عيني وحق عين فون كلها كل تيوسي كم حدا كم معرة خر الرأي له مالتي روزي معرنة الكنستيو نقول كلنا أنت مالتي بالله دخلتي عين مالتي باتي حبة سبنان باتي معرباوي كمعب العالم نبلا معرنة كذا كلوسي كليتيوم سي ببتناتهم دلوهم هيافسي كليتيوم معرف فاليو مالتي معرف أجداس أكل نجار مالتي زي أفعالك أب صراحة يو أب جنزا بحفظ أب كله مالتي ببت بليش أنا ناتهم هيابات اللهم ودونات هيابالو ولا نسيت حاكمو مالتي ناتا هيابالو حجي كليتيوم جن أبتي نناتهم هياباتي بقى معرف مالتي كليتيوم سي فاليوم صح هذا كاب حدث أيقودل حدا زيادة أيكون حدا خا أيقودل بمعرفة كليتيوم ناتهم نناتهم هيابالو نناتهم فاليو خا اللو مال بتعمل صب تاريخها وغنياته سي متشم معرنة عب تتلاقي الروماني شنجع تميتن 4 قلنا نوياتي إسراتات تفاون دولار عاد إنجليز بفلاي مالتيو من قصقات تجمل سو تاريخها أما تاتون سي كابيو تمعرنة ناينو بحز خدا يكون معرن قانستيتن والتبعتين سي بمعري أي الرأيين يمنيرو كان دكتور سيرس أنا سنحكي وزحفتي أنا بردي إتي معرنة مالت أبتي سنة حساب ويا ومرافاد أمبر بتفوترانا زفلالينا لنا دن تمالالاتينا تندبلو أيقونن لازم نمنتايو كومن دحر كوينا بتفوترانا سي نمنتاي تمنقصقاس تلاعيلو انتاي سلازفوني كم انتاي كمت بس قدم جيزي حجي سبيشالي كمزي مجمرتك معرنسي ادمي أبدي مالسي من أفريقيا مأتاو أب بناي أوروبا عندي جميرو حجي سقدم جيزي دك انستيوسي اتي دومزناتن معرفة دك أتبعتو أين برن كان زي وزين كا صريحاً أب ليدرشيب كا يمرز أين برن حجي اتي دبزح ناي وزيخا معياي ويكاني وزيخا مدمع عبدك تبعتيوس لزنبرة بتقدم جيزي حجي معر والين ستيتسي كم ودي تبعتاي كماهرة معري أخت مد كمقاني أبتي دوموس تخفل اللون معرض دوموس تخفل وي أبتي نايترو تبحث الشاب كله مالتي حجي نازي بز مخنعت معرض نخطوني تي نايك قدمسي نازي دنجر مالتي معرض نسي كل نجر معرض مثل نقوة حبا حبتي أبدي أتوصل لان كلا قربتين الدحرت كنريتو الناس كافتي تاريخها وكنريتو الناسي قدمي على عالم ترونت درجاتنا مدمر عالم ترونت براشا جميرو كابشحن شعات ميتين شعاتن عسرتن الأواناتي دكنستيو أنا خمسة درعيني أبدأ مع بالعلامات أب مدمراني على عالم ترونت بزح تتصاوتو ميلاتات نيرو دقبرو النجار نيرو سبوت كلهم ترونت بدخلوا الأوان قوانستيتي معرة كم سبعي حريساديا ندب عادي أجدليات مارسي تجبو تسلعي تجبرو النبرة صراحة كتجبرو تجمره هلو وأنا أصل النبرة then obviously يمثلني قبل كنستيود مثل كم revolution كم زين متسع نجار تجبرون نحنا معرخ نرأي لنا قد ميوسي أبتني عالم هوت تعقون نستيتي تحت تنبري معرض سواي كم بيكونت سواي تجبرو سخ جبرت كنا دبها النجارات نيرو زرا كم زربام أفتي نمعتاوي هوتم نبلو جن تي سبعي نابكال خصوع كخي كلمو تقوان استيتخا ني سبعي سرح ني سبعي نسبيت سرح عمي مقطوع كتجمر كلها أنا ممكن دخل قبل دبها النجارات دلع علو مثلا أنا خمسي أب هيستوري نريو دلنا بسوفيتين بأمريكان جميرو حركة أسكاس نابر بسكندنافيان علامات بيرونا بأوروبا داتون قال أي كاجين أي كلا علم تونس كجمر كلها again دكنستيو بزوج تزاويتن أفتي نيسب أي نتورنت نميدا دخل الأوان الساعة كاب
ንጥሩነት ድኸውን ፀውራታት ድዩ ናይ ገዛ ድዩ ናይ ደገ ድዩ ፋብሪካታት ሲ ብደቂ ኣንስትዮ እዩ ዝካየድ ነይሩ ሕጂታት ኩሉ ክትሪኦ ከለካ እታ ጓል ኣንስተይቲ ኣብቲ ናይ መዓልታዊ ሂወታ ከምቲ ቀደም ዝነበረቶ ክትምለስ ኣይትኽእልን እያ ናይ ግድን እያ ክትሓትት ኣነ ከዓ ኣለኒ ቦታ ኣብዛ ዓለም እዚኣ ኣብቲ ሂወት ናይ መዓልታዊ ሲ ናይ ባዕለይ ቦታ ኣለኒ ናይ ባዕለይ ክገብሮ ድኽእል ኣለኒ ካባኻይ ትሕትነ ካባኻይ ንእስነይ ግን ከዓ ማዕረ ኮይና ክልተና እቲ ነገራት ክነካይዱ ድብል መስለኒ ካብቲ ናይ ሂስትሪ ክንሪኦ ከለና ንድሕሪት ተመሊስና ስለዚ እንታይ ትሕቶታት ዘብልኦ ዝነበራ ኣብቲ ግዜቲ እቲ ሕቶታት ዘብልኦ ዝነበራ ድኣ ሰሪሓ ክትኣቱ ናይ ባዕላ ገንዘብ ክትሕዝ ድያ ገዛ ክትገዝእ ድያ ምርጫ ክትገብር ድያ መንግስቲ ፖለቲካ ዓለም ክትሳተፍ ድዩ ምርጫ ክህልዋ መን ክትምርዓው ክትወልድ ኣይ ክትወልድን እዚ ብዙሕ ነገራት ቀደም ዘይወሃባ ዝነበረ ዕድላት ክህልዋ መሰል ክህልዋን ክትሓትትን ክትተግብሮን ከዓ ሓትት ጥራሕ ከይኮነ ሓቲታት ነው ክትበሃል ትኽእል እያ ግን ከዓ ክትተግብሮ ከም ዘለዋ ሰው እዚ ኩልታት እዩ ደምፅኦ ዘለዎ እንታይ ኣብቲ ናይ ሂወታ መዓልታዊ ሲ ኣትያ ወፅያ ከምቲ ሰብኣይ ደምፅኦ ገንዘብ ድያ ክትምፅእ ደሞዝ ድያ ክትክፈል ማዕረ ደሞዝ ድያ ክትረክብ እዚ ኩሉ ግን መዓት ገድሊ እዩ ነይርዎ ከይዳ ክትመርፅ ንባዕሉ 1940 ገለን ይበዓዲ እንግሊዝ ድሕሪኡ እኳ 68 ነበር ሶሪ 1968 ያ ሰበይቲና ቮት በፂሓ ንክትመርፅ እኳ ኣብቲ ናይ ምርጫ ድበሃሎ ሲ ዕድል ተዋሃባ ስለዚ ኩሉታት ክንሪኦ ከለና ሲ እቲ ሳ ክትገብሮ ትኽእል ለውጥታት ክመፅእ ምእንታን እዚታት እያ ዘቕረበቶ ክሰርሕ ከምፅእ ኣነ ከዓ ክሳተፍ ከምቲ ሰብኣይ ዝሳተፈ ሲ ማዕረ ኮይና ስሳ ከዓ ሂወታ ክተካይድ ምእንታን እቶ ካብ ኪኪ ሓፍትና መፂና ኣሎ ኣብ ቀዳማይ ዓለም ማዕርነት ኣሎ ኢለን ይኣምናዶ ኣሎ ድዩ ማዕርነት ኣሎ ድዩ ዋላ ቀዳማይ ዓለም ሲ ስጋዕ ሕጂ ሲ ስጋብ ሕጂ ንማዕርነት ዋላ እኳ እንተሃለወስ ኣሎ ድዩ ሙሉእ ብሙሉእ ሲ ማዕርነት ኣሎ ድዩ ኣሎ ክብል ኣይክእልኒ because ኣብ ዝተፈላለየ ዓለማት የሎም ስቲል ኣብ ንበለፍቲ ዓበየ ስራሓት ማናጀርያል ክኾን ከሎ for example ጓል ኣንስተይቲ ካብቲ ሰብኣይ ዝኽፈሎ ዘተሓተ ተኸፈለሉ ቦታታት ኣሎ ሕጂ ኣብዛ 21 ዘመን ማለት እዩ so እቲ 100% ማዕረ ከም ዘየሎ ፍሉጥ እዩ ማለት እዩ ሲራኣይ መዓልታዊ ምስኡ ከዓ እቲ ኣሰናኽል ትረኽቦ ጓል ኣንስተይቲ ኣሎ ክትጠንስ ኮላ ድያ ክትወልድ ኮላ ድያ ተፈላለየ ነገራት ኣሎ ምስቲ ደጋጥማ ዓመፅ ድዩ ምስቲ ከመይ ኣብቲ ሶሳይቲ ትረኣያላ እዚ ኩሉ ንባዕሉ ማዕረነት ከም ዘየሎ የርእየላን ኦፍኮርስ ኣብ ፅሑፍ ኣሎ ኦፍኮርስ ከም መሰል ተፃሒፉ እዩ ግን ከዓ ኣብቲ ተግባር ኣሎ ድዩ የሎን ኣነ 100% ኣሎ ኣይብልኒ እዚ ናተይ ኣተሓሳስባ እዩ ንዕኻ ሮዛ ከዓ ትብለና ኣነ እውን ብዙሕ እወ ከምዚ ምዝና ሓሳብ ይሰማማዐ ኣብ ድበዝሕ ትሪኦ ከለካ ኣብ ኩሉስ ኩሉ ብሙሉእ ኣይኮነን እቲ ማዕርነት ደሎ ስቲል ድኽምቲ ጓል ኣንስተይቲ ኣብቲ ናይ ወዲ ተባዕታይ ድዩ ሰብኣይ ድዩ ዓይኒ ኣብቲ ሶሳይቲ ብሙሉእ እሲ ክትረኣይ ኮላስ ስቲል ትሕቲ ከም ዝኾነት እቲ ዊክነስ ስቲል ኣለዋ ተባሂሉ ዝሕሰብ ስለ ዘሎ ጓል ኣንስተይቲ ክትነፍዕ ከም ትኽእል ኣብቲ ዓበይ ቦታ ክትበፅሕ ዓዲ ክትምራሕ ከም ትኽእል ርኢና ኢና ኣሎ ግን ስቲል መሰናኽል ኣለዋ ናብኡ ንክትበፅሕ ዘሰናኽል ኣሎ ኦልዌይስ ኩሉ ሻዕ ደሎ እዩ ግን ጓል ኣንስተይቲ ከዓ ሬዚልየንት እያ ኦፍኮርስ ትጎይኣ ትፅዕርያ ንክትገብር ግን ኣብቲ ትደልዮ ትበፂሓ እምበሪ መሰናክል ግን ኣሎ እዚ ማዕረነት ኣሎ 100 ክብል ሲ ኣፈይ መላእ ክእልኒ የሎም I don't think so ስቲል ኣለና ፋይት ነቲ ብፍላይ ነቲ ዓዘብትና ወይ ከዓ ሕብረተሰብና ብፍላይ ሲ ምን ትክርድኦ ብምባል እዩ እንድሕር ደኣ ኣብዚ ምዕቡል ንብሎ ዘለና ሕብረተሰብ ጓል ኣንስተይቲ ማዕረ ወዲ እንድሕር ዘይትኽፈል ኮይና ስለዚ 100% ማዕርነት የለን እዩ ደስምዕ ዘሎ ሓላፊት ኮይና ምናልባት ኣነ እንታይ ዝርዳእኒ እቲ ሕርስን ጥንስን ዘምፅኦቲ ተፈጥራዊ ዶ ይኸውን ምክንያቱስ ኣብ ስራሕ እንድሕር ኮይና እታ ጓል ኣንስተይቲ ተፈጥሮ ናይ ግድን ክትጠንስ እያ ክትደክም እያ ናይ ትሊብ ኣሎ ስለዚ ካብቲ ወዲ
نعم إن شاء الله بامرأة قد تحت تليفون سبتي تفطروا زحاباجن كافتي كتقولوا لحسبة ألامان رأن كترفع يخلي Yeah, of course. كات يخون بمبالي معرنا الزمصوخ نابنسي مچم معرنت ببصح نظراتي بقلت دلولومي ازي feminist زبحال أنا سبيتي أخلتي ناي سبعين سبيتين جيرة كأبتي زبحال أتحساسبان سنة حسابن إن دامس إذا قيدلو تلز بمعرنت زمصو آلت هاوي لمدتات اللو ديوم إذا مقصقاسي ندق أنستينا وكأتي سبيتي زبلنا قانستيتي زبلنا بحريات ناسي فينا هلنا دينات معرنة سلازمتة نبا تيجي روزا. ኣብዚ ሕጂ ግዜ ክትሪኦ ከለኻ እቲ ማለተይ ሕጂ ማዕርነት ጓል ኣንስተይቲስ ማለሲ ከም ወዲ ተባዕታይ ብማዕረት ተራእያ ኣብ ስራሕ ድዩ ኣብ ኩሉ ኣብ ብዙሕ ነገር ብማዕረት ቫልዩ ናታ ክረአ እሱ እዩ ትበለፀ ነገር ንከምኡ እዩ እቲ ምሻሉ ቃልሲ ብተገብሮ ግን ኣብዚ ሕጂ ግዜ ምልስቲልካ ክትሪኦ ከለኻ ግን ብዙሕ ነገር ደሰክት ነገር ኣሎ ብፍላይ ከዓ በዚ ናይ ፌሚኒዝም ክንሪኦ ከለና ሲ ሰበይትስ ምሻሎ ኣብ ዳርጋ ሰብኣይ ኣየድልየንን እዩ ዓይነቱ እዩ ድኸይድ ደሎ ሕጂ እዚ ኣንጻር ተፈጥሮ ምቅላስ ማለት እዩ ካልእ ወላ ሓንቲ ዕንወት እምበር ደምፅኦ ነገር ካልእ የብሉን ሕጂ እንታይ እዩ እቲ ማዕርነት እቲ ቫልዩ ናትካ ምፍላጥ እቲ ዋጋ ደለካ ናይቲ በቃ ማለስቲ ኣሰብኦት ብዘይ በኣና ክነብሩ ኣይክእልን እዮም ንሕና ከዓ ብዘይ በኦም ደቂ ኣንስትዮ ከዓ ብዘይ በኦም ከዓኒ ክንነብር ኣይንኽእል ኢና ሕጂ ንሕና እቲ ናትና ማዕርነት ኣብ ምምልላእ እምበር ኣብ ምውድዳር ኣይኮነን መላሊእና ኢና በቃ ንሕና ማዕረሲ ጓል ኣንስተይቲ ማዕረ ወዲ ተባዕታይ ኣገዳሲ እያ ወዲ ተባዕታይ ከዓ ማዕረ ጓል ኣንስተይቲ ኣገዳሲ እዩ ነናቶም ድገብርዎ ፓርቲ ስለ ደሎ ሕጂ በዚ ናይ ሕዚ ሕጂ ግን እንዳ ማለት ምስ ምዕባለ ምስ ኩሉ ክትሪኦ ከለኻ እየሰከፈካ እንዳሰከፈካ ድኸደሉ ግዜ እቲ ርድኢትናስ ምሻሎ ኣብ ኩሉ ሲ ብዝያዳ ፅቡቅ ጌርናስ እቲ ማዕርነት እቲ ትርጉሙ ፅቡቅ ጌሩ ክርድአናስ ኣለዎ ሓቃ ከም ዝረዳ ዝበለተሲ ማዕርነትሲ ትወዳደሮ ነገር ኣይኮነን ሓደ ወዲ ተባዕታይ for example ማለት ሲ example ክህብ ተኮይነ ኣብ ሓንቲ ስድራ ኣቦ ኣሎ ኣደ ኣሎ ቆልዑ ኣለዉ እቲ ኣቦ ዝፃወቶ responsibility ሓላፍነት ኣለዎ ታደ ከዓ ከምኡ so ኣብዚ ንሪኦ ዘለና እዋን ከምዚ ሮዛ ዝበለቶ የሰክፍ እዩ ጓል ኣንስተይቲ ሰብኣይ ደየብሉ ቆልዓ ስፐርም ተጠቂማ ድያ ገዚኣ ድያ ገራ ቆልዓ ክትወልድ ድያ ሰብኣይ ኣድልየኒ ክትብል እያ so ነቲ ቫልዩ ዝወሃቦ ደሎ ሲ እቲ ኣድላየ ነገራት ኣብታ ስድራ ትኸውን ሲ ይጠፋ ኣሎ እንዳጠፍአ ከይድ ኣሎ ክስታ ጓል ኣንስተይቲ ማዕርነት ኣለኒ በይነ ይኽእል እየ ዝደለኹ ክገብር ይኽእል እየ ሰብኣይ ኣድልየኒ እዩ ግን ከዓ ካብቲ ንቡር ድኾነ ተፈጥራዊ ድኾነ ነገራት ንወፅእ ኣለና ይወፅእ ኣሎ እቲ ሕብረተሰብ እቲ ቆልዓ ተወሊዱ ኣቦ ደየብሉ ሰበይቲ ንበይና ክትዕብዮ እያ እዚ ነገር እቲ ናይ ኣቦ ዝፃወቶ ነገራት እቲ ሓላፍነት ናይ ኣቦ እቲ ኣቦ ዘሕልፎ ነገር ነቲ ውላዱ ክጠፍእ ማለት እዩ ሰቲ ቆልዓ እንታይ ክኸውን ድሕራይ ከዓ ነቲ ሓደ ቦ ሓደ ወዲ ተባዕታይ ንወዲ ድሕልፎን ኣደ ትሕልፎን ተፈላለየ ነናቱ ሓላፍነት ኣለዎ ነናቱ ስራሕ ኣለዎ እዚ ከዓ ተፈጥሮ እዩ ክንቅይሮ ዘይንኽእል ነገር እዩ ግን ከዓ እቲ ማዕርነት ዝበሃል ነገር ደምፅኦ እታ ጓል ኣንስተይቲ ባዕለይ ክገብሮ እየ ድኽእል ትብሎ ነገራት እሞ ካብቲ ተፈጥራዊ ንወፅእ ኣለና of course ናይ ባዕሉ ስክፍታ ዓበይ ስክፍታ ኣለዎ obviously ናይ ባሕቂ እስከ መለሲልና ናብቲ ናይ ሃገርና ክንዛረብ ንሕከና ሲ ደቂ ኣንስትዮና ኣሕዋትና ተጋዲለንስ ናፅነት ጥራይ ዘይኮነስ ማዕርነትን እውን ተቃሊሰን ኢና ቃልሲ ማዕርነት ደቂ ኣንስትዮ ኤርትራ እንታይ ይመስል ነይራ ኣሎ በቲ ንሕና ንርድኦ ምናልባት ሮዛ ሓፍተይ ናባኺ ከብላ ዛሕቶ ብናይ ሃገርና ክንሪኦ ከለና ብፍላይ ከዓኒ ኣብ ቃልሲ ኣብ ነበረሲ ማዕረ ተጋዲለን ኣትየን ናፅነት ሒዘን መፅአን
ኣብ ኩናታት ኩሉ ይሳተፋ ነይረን ተሳቲፈን ከዓኒ እቲ ዕዩአን ከዓኒ ብዝበለፀ ፅቡቅ ማለት እዩ ማዕረቶም ደቂ ተባዕትዮ ዓየን ከዓኒ ወዲአን መፅአን ማለት እዩ ናፅነት ብሓንሳብ እዮም ሒዞማ መፅኦም ሕጂ ብድሕሪኡ ከዓኒ እቲ ማለት ቅድሚኡስ ድሓን ብዙሕ ወፅያ ሰበይቲ ትሰርሕ ቅድሚ ናፅነት ወፅያ ሰበይቲ ትሰርሕ ኣይነበረን ድሓር ኣብ ድሕሪ ናፅነት ግን ስራሕ ክትከይድ ድዩ ድኾነ ነገር ማለት እዩ ከም ሰብኣይ ሰሪሓ ድያ ከፊላ መፅያ ኩሉ ነገር ናይ ደገን ናይ ውሽጥን ክተማልእ ትኽእል ነይራ ማለት እዩ ሕጂ ብሓደ እቲ ቀንዲ ነገር ብሓደ ተጋዲሎም ኩሉ ነገር ብሓደ ገይሮም ስለ ዝመፁ ነቲ ይገልፅ ማዕርነት ናይ ሃገርና Thank you Rosie ኣብዚ ትርድዮ እንድሕር ኣለካ ኮይኑ ሲሳይ ናተይ ርድኢት እኳ of course ከምቲ ሮዛ ደበለቶ ኤርትራዊት ሰበይቲ ከም ማዕረ ከምተን ኣሕዋታ ተጋዲላ ናፅነት ኣምፅኣ ማዕረ ከዓ ምስ ኣሕዋታ እቲ ትብድሆ ከም ጓል ኣንስተይቲ በዲሃስ ኣብ በረኻ ድያ ነይራ ኣብ ደገ ድያ ደቂሳ ተጋዲላ ድያ ዓዲ ኣምፅኣ ምስ መፀት ከዓ obviously نقدنيا كمتي دغنيتو دنبرتو أبرحالي كتقتل أنا شو رؤي مثلني أب قانسيتي إرتراوي أب دخلت خيدا كتسرح كتعبي تفتنيا ندحريت مرتسي نيساب أي يسرح مو يسرح نتفل قانسيتي إرتراوي كم دي الله فلت إسوخ أخافتي تاريخ دمت يرد عني تردي تيدلني تاريخ دمتو تاريخي هيوت كبدها اللي ندبلتو تسدد خيدنا عن نسدر عن كعات تقوي ناي بحكي أمين درجة 4% الناس فرقي نايتي جلسي ده كان استيقاظ أمتي أنين معرنة كعات نستقبل قناة مالتي في زانو كيف تنالنا عنا مالتيو الرأي معرنة بفلاي حبرتسبنا عبد القنستي زلنا سي انتاي مثل كمي معرنة تقبلنا لنا دينا في حبرتسب قال سي معرو سب اي كم دفنة تقبلنا لنا دنفون كمي بفلاي حبرتسبنا أنا قا أبزع على سدت مبالكو أتعدل ألو نتاقوان ستيتي قن أتغاهم وايد فنتلون يا مبالكو دمنتايك تبالكن خاء أتعدلنا يتمرتلو تعدلنا معبايالو تعدلنا ددالي تفتكون ألو قن كاء ني سيلف كونفيدنس ني بعلها رأي بتفلع لي مخنيات سلا دقودالة تنتاقان ستيتي أفتني معبال العالم كتأتفلا then كم تدلو ياي تعبني هذا اللي مبالكم اللو of course مالتي سي يلو أنا يكونن جنكا قربتي سكفت اللو كتري أقول لخافت society نحن that اتي ambition اتي drive دنا برسي قربتي عيد كمان اللو مبالكم إذا أنا تيجوش منتع نما يكونتني معرنة دينا ويس دكونستيونا سل بقبولة كمال الزلوادي ويسي إتي حبرة سبيو صف معري ودي أيكم كن معري سب أيكم كن أيتم مهاري تناتكي رأي تناتكي زيس أي اللي كنيو بقى ولادي تمرعوي زبل الرأي ردي إسل الزلوادي خمو زخونا زلوا ويسي معري أيكونان إلان بعلن بزم صواحة حساس باي كم من تايت بجيس مخنياتوسي عمع بالعالم اندحر لنا فإنا نابها قرنا ملسيلنا وننحب دعا عبيت دقنستيو أحواتنا عديتاتنا نقدر نقل تقاليسا قمت أسر رأين جيران نحب دعا نتا معرنة تشكيمنا عميزين بلا لواسين من تاينا نحنا كوم ونقون زلنا تحبرة تسلسل زي كبولة زلا ويسي تود تبع تاينا زي كبولة زلا دي تشجر تاين نباخر إذا حفني إسكي أبزي مالتي أب دحر دعني ناب إيروب أجتنا متينا دلنا كو I think أبانا يخون إلي حسب أنا مهنياتو
أبزسي أب إيروبا ببزح مالسي نتقال نستيتس تسمع عنا تالوا أزلون قاعد نستخا كسرح ويكا كتمهار إلكا إن شاء الله علامات كديركا كدلو كسب بعلها مالتي ناتكا دخون مرج أو سيلكا حساب هادكاس I don't think so that أجمالوس أي بلني جي عدنا ملسي ناكنريو خلنا أب إريترا أوكي حرك معرنتيو إلنا كسي مالسي معرنت ألو نبيل نجن بجكا مالت كمزي أفتن مالس ما أكل كتما قالن تدي كوينوسي أب دبزح أي تريونيها كسرح الحجة ألو يبهالنجو أوكي أفتي مخفال دوموز أي فلالنيو بحافشة مالتيو جن أفتح حبرة سبسي ستيل كم ملؤ بملؤ سي أي كونندلو تي معرنت مالتيو مخنياتو دينا أو قلوي أفتي مشالون أي سدرابيت أم إلايديو أبجلس دحزا نجرالو مالسي أبتي وشتو خوينا تسرح مالتيو حجي أبزجن تي possibility ألو تي مريسكا بعلها خاني نختمع بالأبز بفلابز حجي بزح هالو مالتي أب إيروباسي ولا أتي حرايق قلع تعبي ولا نحرفكا لونس تكنولوجي ندابر تعيوني خيد سلدلو أبجزا خونكا بزح نجر كتمهار تقليخا جن أتي السخا كمية تتعملو مالتي تي تايسي أبتي نحن حمك أتي مبلك وأبزسي أب ولا عند عبها قلعت ولا بزح نجر نحلو كاس بزح قبر تقليخا جن كمية علامة خدو ويكاني كمية تعبل تدلي ويتعب تدلي يفنسات تبيخون مالتي. ناي بحكي thank you رضا حفتي كبرات عزبتنا ناي تليفون مسمرنا كفتيو ريتا ويحطو نحرالكم كينو كباب كومنت سيكشن دويلكم مزان حواتنا فينكم حسابكم كتقلصوا تغليهم أتتعدس الدرس بلا مسلاتات سيدو ملنا لو نقام ستيتي دبلموس كأوروب كاب أنت كسلسته نرستي يواقع على أنستي يبللو مس سبيتي ولادان زي مكر تصنيحو مس سبيتون ولادون زي مكر تصنيحو يتعاس فلازس عبوتاتنا ويكاتي حقن دابا كانوا الكل ناسي قانسيتو كبرت كان زنبرت مثل كم زنبرا يزقلت جن أبزي حجي ساعات جن بلايكا أب أوروبا نزلنا أب دقا نزلنا سي معرة مسكون كان نديخن سادين كان معرنا تكتب لك لكن ويون نحنا بيجيغا سلنا ردو زلنا من البات فونت معرنا نعاي معرف بها كله أحساس بها تناتي رأي تناتي دليتات كدقفو فلو تناتي مسامرتي حوي عفوي زيت معرف قبل نزي خيلن ده سبعين كشنا سلزعات ويكا خالقا لنقر تسبيت قبل سلز قبل زي كلتي ناتكا تليفون متعفنا لا هلو مونغو تعري بعد حني حجسي اندحر دا نحنا كبرت عب دقنستيونا زنبرنا حبرتسب ندحرنا كابتن تي حقنا أب ساعات الزجن إذا خمسة عينة رديئة فعلوا أتركع تبعتي أنا ما عرفت تكون واركت مهاري بلا أنت تمهير على العلين ده حليفة في الشادنيا زبها النجار له أتن دقونستيونا خا ترديئة نص سلة سارح حد النجارات كنت نا أوروبا مع رجيرو ده حسابا ويكا ندحر ديجا بركوين خا مع رجيرو خنزيري أزلو نحسب لنا انتايت مع الناس بيجي قارينا نردو دلنا انتايت الناس كبسي بالله نسمع عشت حواتنا مخرفنا for sure كيغار ديتالو كم تدبل كي سلام حفتي معرنت أنا موسم سبعي سلد قبل كيكونسي تناتي رأي حساب فلتأت درايف دلني كدق فن هلو إيو تقندي important نجارات أبزجن قربتي أفتن دقنستي حواتنا نريو دلنا أتنتني معرنة انتايكم لهنا نرديت أدمالو دايم ردع مالتيو طب أي أتكش نجي حق زني لا سبيت ندحر تربش كوينا موزي
it's not ናቱ ቦታ ኣይኮነን ከይኮነስ እንድሕር ኢላ ኣለዎ ክገብራ እዩ እንድሕር ደይክእላካ ኣይክእላን ሰው እሱና ክገብራ ዘለዋ ንስ ማለት ስራሕ ስለተቀያየርካ ኣይኮነን ዝኸውን ዘሎ ማዕረነት ማለት so obviously እቲ ኣብ ስደት መፅሓፍ ናይ ርድኢት ነገር እዩ ማዕረነት ግን ከዓ እታ ጓል ኣንስተይቲ ተፈላለየ መንገዲ ፀቕጢ ኣለዋ ፀቕጢ ስለ ደጋጥማ ከዓ እቲ ትደልዮ ናይ ምዕባይ ኣይ ንክትግብሮሲ ይፅግማ ኣሎ መበልኩ ኣነ ብተፈላለየ መንገዲ ኣመፃፃ ድዩ ናብ ኣውሮፓ ክትኣቱ ኣብ ሕርሲ ድዩ ኣብቲ እሱ ካብ ስድራካ እኳ ምፍላይ ንባዕሉ ካብቲ ሕብረተሰብካ ምፍላይ ካብቲ ኮር ዝኾነ ነገር ክትፍለይ ከለካሲ ኣብ ውሽጥካ ዝሰብሮ ነገራት ኣሎ እሞ እቲ ሰልፍ ኮንፊደንስ ድደሎ ከዓ እቲ ክትመሃር ክትዓቢ ክትምዕብል ንዓኣ ገራ ንካልእ ክትከውን ትገብረሉ መንገዲ ክትፅቀጡ ናይ ግድን ንሱ ከዓ ብተፈላለየ መንገዲ ካብቶም ኣሕዋትና ፀቕጥታት ይመፅእ ኣሎ ንሪኦ ኣለና ብዙሕ ነታ ጓል ኣንስተይቲ ኣብ ሓዳር ተኣትያ ደንደቃ ክትርኢ ድዩ ዝታታት ክትገብር ድዩ ዝተፈላለየ መንገዲ ሲ ፀቕጢ ትረክብ ኣላ ደይደለየት ከይኮነት ኮስ ናይ ርድኢት ነገር እዩ ግን ከዓ እቲ ፀቕጢ ደጋጥማ ኣብቲ ሂወታ ይገብራ ኣሎ ንኸይቲ ስጉም ንቅድሚት እሞ እቲ ትደልዮ ንኸይትኸውን ምእንታን ማለት እዩ መበልኩ ኣነ ናባክ ሮዚ ኣነ ሕጂ እንታይ ይብል ማለት እቲ ሕጂ ክንሪኦ ከለና ማለተይ ተማሂርካ ስለ ትምህርትካ ወዲእካ ኣብ ዓብ ፅፍሒ ዝበፅሕካሲ ማዕረፎንካን ወዲ ተባዕታይ ማለት እዩ ኢለ ኣይምገለፅክዎን ታደሲ ማለተይ ሕጂ ክትምዕብል የብልካን እቲ ናትካ ሰልፍ ማለት ክትምዕብሎ ደለካ ክትምዕብል የብልካን ማለት ከይኮነስ ግን እታ ኣደሲ ማለሲ ኣደሲ ብዙሕ ነገር እያ ትገብር ንሰብኣያ ድያ ተማኽር ኣብ ብሉፅ ክስርሑ ድበለፀ ነገር ንክገብር ነቶም ደቂ ድዮም ድበለፁ ኮይኖም ድበለፁ ዓብዮም ፅቡቅ ሂወት ንክገብር ማሲ እዚ ኮት ደዓበየ ተራ እዩ ትርድአና ደለዎ ማለት እዩ ደዓበየ ተራሲ ኣብቲ ውሽጢ ገዛ ኮይና እቲዮም ድወለደቶም ቁልዑት እንድሕር ደኣ ኣብ ድብፃሕ ድበለፀ ንክበፅሑ እንድሕር ደኣኒ ትሕግዞም ኣላ ብብዙሕ ነገር ጥዕና ናይቲ ገዛ እንድሕር ደኣኒ ትሕሉ ኣላ ኮይና እቲ ሰብኣይ ብዝግባእ ሰሪሑ ንክመፅእ ነቲኦም ቆልዑት ንክዓሊ እንድሕር ደኣኒ ሳፖርት ትገብረላ ኮይና ወጢና ንሰርሕ እኮ ማለተይ ኣብ ሓደ ስራሕ ሕጂ ከይድካ ተመሪቕካ ወዲእካ ትሰርሕ ማኔጅ ክትገብሮ ናይናይ ነቲ ስራሕ ተባሂልካ ደሎ ማኔጅ ክትገብር ትደዓበየ ማናጅመንት ግን ኣብቲ ገዛካ እዩ ደሎ እቲኦም ማለሲ እቲ ናይ ገዛካ ማናጅመንት እዩ ፅባሕ ንኮስ ኣብ ብዙሕ ነገር ደብፅሓካ ወይ ከዓኒ ብዙሕ ድኾነ እቲ ዓብ ዓወት እውን ክህበካ ድኽእል ማለት እዩ ሕጂ ከይድካ ማዕረ ሰብኣይ ሰሪሕካ ስለ ድመፀኻ እቲ ድተረፈ ነገር ኣብ ገዛኻ ስለ ማለሲ እንድሕር ደየዕሪኻዮ ጎዲልካ ኣሎ ኮይኑስ ማዕረ ኣለኻ ማለት ኣይኮነን ወይ ከዓ ኣብ ገዛ ኮፍ ኢልካ ስለ ደለኻ ነቶም ስድራኻ እንድሕር ማኔጅ ጌርካ እምሲ እሱ እውን እቲ ድበለፀ ነገር እዩ ግን ማለሲ ኣብዚ ሕጂስ ፅቡቅ ገይሩ ክርድአና ኣለዎ ሕጂ እቲ ምዕባይ ናይ ጓል ኣንስተይቲስ ከምዚ ምስ ወዲ ተባዕታይ ተሃላሊኻ ክትዓቢ ወይ ከዓኒ ኣነ ክሰርሓለኒ ክሰርሓለኻስካ ኣነ ክሰርሓለኒ ክትብል ከይኮነሲ ገጊዚኡ ኣለዎ ምናልባሽ ሕጂ ግዜ ኣይጣዕመ እንድሕር ኣዝሎን ማስ ትራዳዳ እንድሕር ኣለካ ንክናስ እንታይ ይብል ኣነ እቲ ርድኢት እቲ ርድኢትና እንድሕር ደኣኒ ፅቡቅ ተረዲእና ኣሎ ማለት ክንሰርሓሉ ንብል ኣለና ኮይና ሰብኣይ ሕጂ ኣብዚ ግዜ እዚ እንድሕር ሰሪሑ መፂኡ ወይ ክመሃር ደለዎ ኮይኑ ንዑ ዕድል ተሂባቶ ንስታንኩም ቆልዑት እንዳገበረት ዘን ድሓር ከዓኒ ንሱ ማለሲ እስታ ንክትመሃር ዕድል ይህባ ማለት እዩ እቲ ምርድዳእ ይመስለና ኣነ ሕጂ እቲ ማዕርነት ማዕረ ወዲ ተባዕ ጓል ኣንስተይቲ ማዕረ ወዲ ተባዕታይቲ እቲ ኣብቲ ቫልዩና እምበር እንድሕር እሱ ሰሪሑ መፅእ ስለ ደሎስ ኣነ ከዓ ከምኡ ሰሪሐ ክመፅእ ኣለኒ እሱ ተማሂሩ መፂእ ሎ እዚስ ንወዳደር ኢና ደለና ሕጂ ክትመሃር የብላና ከምኩም ድብል ደሎ ክትመሃር ኣለዋ ኩሉ ነገር ክትገብር ኣለዋ ግን ነናትና ነድማዓሉ ከዓ ኣሎ ሕጂ በቢግዚኡ ድሕር ጌርናዮ ሲ ድሕን ኩላ ማለሲ ክስታይ ድገብራ ነገርሲ የለን ናይ ብሓቂ እንታይ ግን ትሽግር ኣነ ከም ዝመስለኒ ብፍላይ ኣብዘይ ምዕቡል ሕብረተሰብ ዘለና ሲ
ጓንስተይቲ ብትምህርቲ ድያ ትምህርታ ወድያ ዝለዓለ ደረጃ ስራሕ ክትኣቱ ኮላ ነቲ ወዲ ተባዕታይ ራዕዲ ዝፈጥረሉ ነታ ጓንስተይቲ ከዓ ከምዚ ኣነ ፍፃመድ እንድሕር ኮይነሲ ማዕረይ ዝሰርሕ ወይ ከዓ ልዕለይ ክኸውን ኣለዎ ዝብል ኣተሓሳስባ ይመፅእ ዝበሃል ኣሎ ምናልባት ገሊአን ደቂ ኣንስትዮ ትሕት ኢለን እዚ ናተይ ኳሊፊኬሽን ዳ እምበር እቲ ጓልነት ምዃን እቲ ኣደ ምዃን ሲ ድሓነይ ኣነ ክእቱ ክእልየ ክንማላላ ኢና ሳብ ሕርስን ጥንስን ክትበፅሕ ኮላ ከዓ እኮ ንሳብ ገዛ ኮፍ ኢላ ነቲ ውላዳስ ክትዕብያ ኣብዚ ግን ዘይምርድዳእ ዘሎ ኮይኑ ይስማዓኒ ብፍላይ ኣብ ደቂ ተባዕትዮናን ደቂ ኣንስትዮናን ምክንያቱ እታ ማዕርነት ንብላ ዘለና ሲ ኣይርዳእናን እዩ ዘሎ ምናልባት ኣብቲ ምዕቡል ሃገር ብጌጋን ብክልቲኦም ዘወዳድርዎ እቲ ፌሚኒስት ዝበሃላ ደቂ ኣንስትዮ ኣለዋ ደቂ ጠቕላላ ወዲ ኣይለንን ኣነ ቦዜ ከምኡ ኢለን ከዓ ብደይ ውላድን ሓዳርን ዝነብራላ ምርጨን ኢና ገሊአን ግን ልክዕ እንዳሰራሓ ኮላ ሓዳርን እንዳገበራ ውላድን እንዳዓበያ ልክዕ ሕጂ ከምዚ እቲ ማዕርነት ኣብ ፀዓዱ ሲ ኩለን ፀዓዱ ፌሚኒስት ጌርና ንወስዶ ነገር ኣሎ ኣይኮናን ግን ሕጂ ኣብቲ ሕብረተሰብና ወዲ ተባዕታይ ሲ ጓንስተይቲ እንድሕር ሰሪሓ ወይ ትሰርሕ እንድሕር ኮይና እንድሕር ምህርቲ ኮይና ቁም ነገር ኣይክትገብርን እያ ንዓይ ኣይተኽብረንን እያ ዝብል ርድኢት ኣሎ ከምኡ ዓይነት ዲና ደቂ ኣንስትዮና ብፍላይ ምሻሎ ኣብቲ መሪሕነት ዘሎ ኣብቲ ትምህርቲ ዘላ ብኸምኡ ዲና ንሕና ንገልፆ ምክንያቱስ ባህልን ልምድን ኣለና ንምንታይም ዝርዕዱ ንምንታይም ዝፈርዱ ስጋዕ ሳ ኣተሓሳስባ ትሕትና ዝመልኦ ብርድኢት እትኸይድ ስጋዕ ዝኾነሲ ንምንታይ ዘርዕዶም እንድሕር ምክንያቱ ንዓይ እንተተማሂራ ጓንስተይቲ ፅላል ኩልያ መምህር ኩልያ ዝብል እምነት ኣለኒ ምክንያቱ ሲ ዋላ ኣዴታትና ኣይመሃራ ዳ እምበረይ ንቑሓት እየን ነይረን ሓዳረን ኣልየን ዝኸዳ ማነጅ ገይረን ዝኸዳ ሕማቅ ግዜ ከይመፅእ ኢለን ሰብኣየን ዝሃበን ኣፅሪፈን ሓዳረን ዝኣልያ ውላድን ኣብ ድብፃሕ ዘብፅሓ እየን ዶክተራት ኮይኖም ፕሮፌሰር ኮይኖም ዘለው ዓበይቲ ኣሕዋትና ሲ ዘይተማሃራ ኣዴታትና ዘዕብየኦም እየን ኦኬ ስለዚ ንምንታይ ዝረዓድ እዚ ዝኣትዎ ዘሎ ብፍላይ ነዚ ሓድሽ መንእሰይና እንታይ ክትመክሮት ኢልኩም ትሓስባ ንክልቲኡ ማለት እዩ እዚኣሲ ቀላል ሕቶ ኣይኮነትን ንምንታይ ኣብ ኩሉ ስድራ ሓዳር እንድሕር ከምቲ ሮዛ ደበረቶ ምዝርራብ ኮይኑ ኩሉ ግዜኡ ኣለዎ እሱ ድመሃረሉ እዋን ክህሉ ክእሉ እሳ ቆልዑ ዕብያ ኣብ ስራሕ ጥራሕ ትኾነሉ እዋን ኣለዎ ነናትካ ግን እዚ ካብቲ ናይ ኮፍ ኢልካ ይህን ምህን ምባሃል ድመፅ እዩ እቶም ኣሕዋትና ራዕዲ እዚ ናይ ፓወር ሽፍት መስለኒ ያፈንቅ ይመስለና ፍርሒ መስለኒ እንድሕር ማዕቢላ ተማሂራሲ ልዕለይ ኮይናሲ ንዓይ ከተናእሰኒ እያ ዝበሃል ኣተሓሳስባ ክህሉ ክእል እዚ ግን ጓል ኣንስተይቲ ስለተማሃረት ነቲ መፃምዳ ተተሓትአ ወይ ከዓ ተንእሶ እያ ድሕትሕትነት ስላለዋ ኮይኑሲ እቲ ትምህርቲ ንዓ እምበሪ ንዕኡ ደንእስ ኣይኮነን ሓደ ዶክተር ኮይኑ ሰበይቱ ነርሲ ክትከውን ትኽእል እያ ግን እዚ እሳ ዓብዪ እሱ ንእሽተይ እሳ ንእሽተይ ምስራሕ ዘለዋ ስለዝኾኑ ይኮኑን ነናቶም ፍልጠት ኣለዎም ነናትካ ፍልጠት ኣለካ ንምንታይ እዩ ኣሕዋትና ግን ራዕዲ ኣትዩ ድኣትዎም ተልክን ግን እዚኣስ እንድዒ ከባድ እያ ነውሮዛ ከዓ መልስ እያ እምበር ኣነሲ ናይ ባዕላቶም ኮንፊደንስ ኣቲንክ እቲ ናይ ማን ኤጎ ክንብሎ መስለኒ ፍርሒ ዝገብረሎም እታ ጓል ኣንስተይቲ ተወፅያ ማዕረ ከይዳ ተሰሪሓ ድሕር ልዕለይ ተማሂራ ፍልጠት ገይራሲ ፅባሕ ንጎስ ክትገድፈኒ እያ ዝበሃል ፍርሒ ናይ ከሚስ ንበሎ ድመፅእ ነገራት መስለኒ ግን ዝፍርሕ የብሎም ቢካዝ ኣይኮናን ከምኡ መስለኒ ነባት ሮዚ ኣነ እውን ብዙሕ ካብ ናይ ሲሳይ ደፍሊ የብለይን እዚኣስ ንዕኦም ትምልከት ሓደ ካብኦም ንዕኦም መላሕቶ ዘፍርሕ የብሎምን ንበልክዎም ኣነ ብዙሕ ግዜ ኣይክመሃርኒ ወይ ከዓ እንተ ተማሂራ እንታይ ትርዲኢት ክሕድረሎም ደልየ ደቂ ተባዕትዮናሲ ጋዕታ ጓል ኣንስተይቲ ፅቡቕ
ዝኾነ ንቕሓ ስጋዕ ዘለዋ ወይ ከዓ እቲ ማዕርነት ብፅቡቅ ጌራ እንተተረዲኣቱ ሲ ንሳ ሰሪሓ ስለ ዝመፀት ወይ ከዓ እንተተማሂራ ሲ ንዕኡ ደኣ ተርብሖ ነቲ ሓዳር ተርብሖ ደኣ እምበር ዝጎድሎ ነገር የብሉን ኢለ እየ ዝሓስብ ኣነ ከምታ ርድኢተይ ብምባል ምክንያቱ ሲ ማዕርነት ኣእምሮ ደኣ እምበረ ምናልባት እውን ዝንዕቃ ክህልዋ ክእላ ኮነ ሰብ ተፈጥሮ ተፈላለየ እዩ ሰብ እዚ ናይ ሰብ ወዲ ሰብ ናቱ ኣተሓሳስባ ኣይመስለኒ ዘሎ ንሕና ከም ደቂ ኣንስትዮ ሕብረተሰብና ሲ ነቲ ማዕርነት እንታይ ኢና ክንሓትት ንደሊ ወይ ከዓ ሕብረተሰብና ሲ እንታይ ኣረኣያን ርድኢትን ክህልዎ ኣለዎ ንብል ምክንያቱ እቲ ወዲ ተባዕታይ ጥራይ ኣይኮነን ዋላ እቲ ተዓባብያና ሲ ጓሴ ክተግልፅ ትበልዕ ኣለዋ ከምዚ ክትዛረብ ኣለዋ ከምዚ ኢላ ኮፍ ክትብል ኣለዋ እንዳተባህልና ስለዝመፀና እውን قدم بالكي على الكير زنح كسيسي حتى ولا كتبايتا عندها اللو دق أنستيسي أي مهران أي كدانا اللو إذا زمت أوجن تي نقحات زي مهلاو ويكاتب اللو حبرة السب أبزقت متقل خويا أكل كايدا عن براب زلو مرخا عبد حريت كهلو الخوني فازسي دقة في حبرة السب زلنا ناتوس حد يزا بقرب أحواتنا خماسي متقن بالكل ناس أكن بتمهرة إنه نفس راح أتوا أكن دي زبلو ناسي محبركم بعبيد حبرتسبنا ولدا تمرعوا كمان ميخن كاي حال ولدا زبحال عالو سلازي كم حبرتسب انتاينا نقوان ستيتي كنقرب لها حتو أتاتا انتاينا كنملسو زلنا تبلا نابحن أخبيدات كندك جدا لو حبرتسب أمين جدا لو تحبرتسب بتزاوتو نقدني تحبرتسب تمهار إباي جبر كبلك خلو كمتي دبلكو قدم سدرا أبو عندنا دحرك قديفنا دمز بزحي تدبز حقا أخمي أبونا دين حزود السدد بزح يكونن because رأي خاص سدرا هايم ساتم يوم دتبابع خا تمهار فلت جبر دبلكا أبزخ أسدت بسمة هاي اللي نسوت ميكانيزم تطوي بلادو تحبرتسب كات مساحة له مسار الدخايل رأي دخونا كان دتبابع كان جبر قبل كان متزمان إنه بعد جزاها تتبابع كا الجسي تحبرتسبنا للصوت عاب من نجارات له كم زي قدم حد ياخد بالكيو سلام حفتنا كندي تمهارا جبرا قبل الناسي ولادات تمرعوا كا يكون النبهال مو مسوخا حاري ولدك دقا ملا تتصد باي لخي تعاد بهال حجي إذا زرابات إذا خترف له تومن إسي حاوي حفتي يدليو نحنا نتصاوتو بزح نجارات له نحنا خنبلو دلنا كنتبابع نخمهارو نقعبيو نتدلو opportunity قريب لهم دلو ششاياسي بخما يقرم كتقاملو قالو من أين خنريهم دلنا نبري قوان نستي ولادك نبلا خلناكو نختولد راح يسرح عينا نبلا دلنا السنات كسرح مولاد راح that's no أيكونن سيكونن مدحرجن تخيلي ولدا خاء مولاد كسر كلنا ولدنا نسرحنا ولدنا نتماهرنا مو والعاصي كترفك يبلو عايز رفكاني خا نحدلي خا ناتكا دليتي دوسنو ولا ولد كاسين مسؤول كان لا تمهركا السو تمرتي داو سردكي سخ تمرتي كده تخلي مع مسؤولاتي ريناينا مستقم دمرقو مستقم تأشم دم حجسي نحنا حبرتسب سي كابانا زمان سيد دليو بزح نجارات هالو تحبرتسب دهبو متابع ديو كبروا تمهاروا دبلسي نجدن عدلا يايو كابانا إيكم تدلوا نحنا نحري تبعنا يمكا نحنا هنا بوتاتهم نحنا هنا حواتهم نحنا هنا زمدهم نحنا هنا دقة عدهم سو نحنا نحدي لنا يوم سماني كبروا انت تعدا of course opportunity لو خير كخت حتى تدلك أبز عدهم تنفلتوسي تحتيت كايدوها بكامبر كح كحو جزا خاي متسكاني فتحبرتسبنا خاء ناتو دصاوتو بزح ميلاتات አሉ كهبر له زغبر كم زغبر بر ولادي زوت راح يسرح كي اتبهال دلا كمتي قال نسيتي نيكشنا يسرحها نحتبهال كويناسي that means she's good at نزت نعود راح ساتخ الكال نقرا تخيل يعني اتبهال دلا
نحن ሕብረተሰብ ንፃወቱ ብዙሕ ነገራት ኣሎ እቲ ምትብባዕ ካባና ይክመፅ ዘለዎ ነዞም ኣሕዋትና ይኹኑ ደቂ ተባዕትዮ ወላድ ኣዋልድ ንኣሽተን ብዕድመ ከዓ ድመፁ ዘለዉ ናይ ግድን እዩ ኣሕዋት ክንኮኖም ፅላል ክንኮኖም ናባኺ ሮዚ ሰላሚና ሕጂ ኣነ ከዓ እንታይ ምበልኩ ማለትሲ ንምንታየን ከምዚ ምሻሎ ወልዳለትን ውለዳ ወይ ከዓኒ ድሕር ምሻሎ ትደዓበየ ምክርሲ ንኽን ከምዚ ውለዳ ተመርዓዋ ድብላሲ ጊዜሲ ማለት ሕጂ እንታይ ኮይኑ ይረኣየኒ ጓል ኣንስተይቲ ትወልደሉ ጊዜ ከም ወዲ ተባዕታይ ክሳብ ዳዓቢ ኣይኮነን ማለትሲ ኣሎ ታይም ማለት ሕጂ ኣብ ስራሕ እንድሕር ኣትካ ከዓኒ ኦኬ ተሰዲድና ኢና መፂና ክንገብሮ ዘለና ብዙሕ ነገር ኣሎ ብርግፅ ግን እንታይ እዩ ሓንሳብ ከዓኒ እቲ ማለት ትምህርቲ ስራሕ ክትኮይ ጥዑም ጥዕመካ እቲ ግዜ እውን ብኡ ገይሩ ይሓልፍ ክንደይ ኣለዋ ዋላ ክንሪኦ ከለና ክንደይ ኣብ ብፍላይ ናይ ቀደም ኣዴታት ኣብ ጥልያን ዝተሰደዳስ ክንደይ ማለትሲ ነቲ ቤተሰብ ንኸኣልያ ክብላስ ብኡ ገይረን ከይወለዳ ድሓለፈን ማለት እዩ ኣብኡ ከሎ ግዜ እንድሕለፍ ኣለዋ ሕጂ ካብዚኢታት ክስታይ ወሲዶም ይኾኑ ነቲ ንሕና ሕጂ ዘለና ወለዶሲ እቲ ኣብቲ ትምህርቲ ወይ ከዓኒ ኣብ ስራሕ ይሕሊፍና ግዜናሲ ከይወለድና ከይንሰርፍ ነዚ ምክንያት ስግኣት ስለ ድህልዎም ይኾኑ እዚ ምክሪ ዝድህቡና ኣነ ከምኡ ኢለ እየ ድሓስብ ምክንያቱ ግዜስ ከይተረድአካ ይኸይድ እዩ ሕጂ እስኻ ግን እቲ ኣብ ከም ንሕና ክንሰርሕ ወክንመሃር ኣለና ምክንያቱ ሓንቲ ትፈልጥ ኣደ እንድሕር ደኣኒ ተማሂራ ኣላ ኮይና ታደሲ ኣብ ደቃ ኣብ ዋላ ብሓዳራ ኣብ ብዙሕ ነገር ማለት እዩ ብዙሕ ነገር ክትገብር ትኽእል ዋላ ንስታ ንባዕላ ክማነይቲ እንድሕር ፍግጠት ኣለካ ኮይኑስ ዋላ ዝኾነ ነገር ክትከውን ከላ ማለትሲ ኣብ ፅንሲ ግዜኣ ኣብ ሕርሲ ግዜ ነቲ ነብሳ ክማን ከመይ ጌራ ክትኣልዮ ትኽእልሲ እንድሕር ፈሊጣ እያ እንታይ ጎዲልዋ ኣሎ ተረዲእዋስ ሓደ ነገር ክትገብር ትኽእል ማለት እዩ እንድሕር ደኣኒ ኣደይ ተማሃረት ኮይናሲ ንነፍሳ ክትኣሊ ፅቡቅ ጌራ ኣይትኽእልን እያ ማለት እንድሕር ደይትፈልጥ ኮይና ክትኣሊ ኣይትኽእልን እያ ከምኡ ከዓኒ ነቲ ክስታይ እውን ክትኣሊ ኣይትኽእልን እያ ማለት እዩ ሓዳር ዋላ ሕጂ ቅድም እዚ ግዜስ እንዳተለወጠ ይኸይድ ሕጂ ቅድም ኣዴታትና ኖርማሊ ሰናብ ገዛ ኮይነን ሰሪሐን በቲ ዝገብርኦ ድነበረ ሰብኣይ ከዓ ሰሪሑ እቲ ግዜስ ከምኡ ወላ ሓንቲ ኣፌክት ዝገብሮ ነገር ኣይነበረን ሎሚ ክንሪኦ ከለና ግን ከምኡ ክኸይድ ኣይክእል እዩ ምክንያቱ ግዜ ናይ ቀደም ኣይኮንና ንሕና ንነብር ዘለና እቲ ምዕባለ እንዳዓበየ ይኸይድ ኣሎ ዋላ ኣትሊስት ክማን እቲኦም ደቅኻ ናበይ ይኸዱ ኣለዉ እንድሕር ሪኦም ኮንካሲ ቁሩብ ንእሽተይ እቲኣ እስኻስ ነቲ ኣካል ነፍስኻስ ከተማዕብል ኣለካ ነቶም ደቅኻ ጎኒ ጎኖም ኣትሊስት ክትከይድ እንድሕር ኮንካ ዋላ ንዕኦም ትርኢ ካልእ እጥረፍ ማለት እዩ ሕጂ እቲ ምኽሪ ድብሎ ኣነ መቸስ እቲ ክስታይና ንኸይሓልፍ እቲ ግዜሲ ኣለኹ እንዳበልካዮ ማታ ይርድአካኒ ዓመት ክልተ ዓመት ይኸይድ ይሰርሕ ይመሃር ኣለኹ እንዳበልካ ትኸይድ ሕጂ ካብዚ ተበጊሰን እየ ምስተን ዝብል ኣነ እቶም ወለድናሲ ነዚ ዓይነት እዚ ምኽሪ ዝገብሩልናሲ ዋላ ማለት ንዓና ምሕጋዝ ዋላ ይትረፋ ንነፍሳ ትኩን ትውለድ በቃ ንሳሲ ናታ ፋሚሊ ይሃልዋ ኢሉ ስለ ድሓስብ እዩ እምበር ብካልእ ኣይኮነን ሕጂ ክንሪኦ ከለና ከዓኒ ሓንቲ ጓል ኣንስተይቲ ተማሂራ ድያ ዋላ ሰሪሓ ማለት እዩ ስድራኣ ክትኣሊ ከይወለደት እንድሕር ተሓሊፍዋ ግዜ ኮምፔር ክንገብሮ ዘለና እንድሕር ሓሊፍዋ ግዜ እንድሕር ከይዱ ማለት እዩ ጀስት ከይወለደት እንድሕር ተሪፋ ኣላ ኮይና እታ ድወለደት ከዓኒ ኣይተመሃር እሞኒ ኣይተመሃረት እንበሎ ሓራያ ማዕበለት ግን ወሊዳ ኣላ እቶም ደቃ ንዓኣ እታ ወሊዳ ደላሲ እቶም ዋላ ይሕለፋ በቃ እቲ ግዜ ኣይተመሃረትን እቶም ደቃ ግን ንዓኣስ ጠጠው ብሉላ እዮም እቲኣ ግን ሰሪሓ ተማሂራ ብድበፅሐት እሞ ትብፃሕ እቲ ሎንሊነስ ናይ ድሓር ማለት እዩ ፅምዋ ደሎሲ ዓብ ነገር እዩ ሕጂ ክነረኣእዮ ኣለና ንኩሉሲ ሕጂ ብሓፈሻ ክትመሃር የብላን ወይ ከዓ ተማሂራ ሓደ ነገር ናብ ሓደ ዘይኮነስ እንታይና ኣብዚ ሕጂ ግዜ ንሕና ክንገብር ዘለና እታ ሂወት ባላንስ ክነምፅእ ኣለና እቲ ንመሃረሉ ክንፈልጥ ኣለና ብርግፅ እቲ እንዳማዕበለ ስለ ዝኸይድ ዘሎ ግዜ
ክንምዕብል ኣለና ንኩሉ ወላ ነቲ ሓዳርና ክነጠብቆ ድዩ ወላ ንደቅና ክንኣልድ ወላ ጎኒ ሰብኣይና ክንከይድ ዝኾነ ነገር ማለት እዩ ምስኡ ከዓኒ ክትመሃር ኣለዋ ምስኡ ከዓ እቲ ናይ ገዛ ነገር ክግበር ዘለዎ ማለት እንታይ ይበሃል ክትኮን ኣለዋ ሕጂ እቲ ማዕርነቲ ፅቡቅ ገይሩ እንድሕር ደኣኒ ተረዲእና ብብዙሕ ኢና ክነድምዓሉ ንኽእል እቲ ማዕረስ ጎያ ከምዚ ጀስት ጎይና እቲ ፀፍሒ ትገለ ክንሕዝ እሱ ይኮነን እቲ ማዕርነት ከብለና ደለዎ ሕጂ ኣብዚ ከዓ ኩሉ ሙሉ ትርኢ ማለት እዩ ክትኣልለካ ንስድራኻ ክትኣልለካ ንኣብነት ሕጂ እታ ደላትካ ግዜ ማለት ኣብዚ መፂኻ ንእሽተይ ተማሂርካ እንድሕር ደኣኒ እቲ ሰሪሕካ ብዙሕ ክትሕግዘሎም ዘይትኽእል እንድሕር ኮንካ እታ ዕድሜኻ ትኸይድ እንድሕር ኣላ ኮይና ወላ ወሊድካ ዲኻ ወላ ተመሪዕኻ እውን ብድሕሪኡ ኣዝሎንግ ኣስኻ ዕላማ ደለካ ጠጠው ደብለካ ነገር የለን ምስኦም ደቅኻ ካብኦም ንዕኦም እንዳመፁ ወላ ኣብቲ ትምህርቶም እንዳሓገዝካ እንዲኻ ብዙሕ ነገር ክትመሃር ትኽእል ኢኻ ሕጅስ እሶም እቲ ምኽሪ ናቶም ግን ንሕና ከዓኒ ማለት ኣብቲ ክስታይ ክንገብሮ ኣለና ምስ ትደለና ከዓኒ ኮምፔር ንገብሮ ማለት ሕጂ ከም ክልትዩ ክሓልፈና የብሉንቲ ግዜ ትምህርቲ የገድሰና እዩ እቲ ውላድካ የገድሰና እዩ ምስ ትደለና ዕድመ ድዩ ወይ እቲ ደለና መደብ ጌርና ሕጂ ንክልተ ዓመት ዲኻ ክትመሃር ዘለካ ኣብዚ መፂኻ ክተርክብ ብድሕሪኡ ሓዳር ጌርካ ክትወልድ ወይ ከመይ እቲ ናትካ ባዕልኻስ ባላንስ ክትገብሮ ኣለካ ኣብ ሓደ ጥራሕ ኣይኮናን ሽት ክንገብር ዘለና مخلتي مقبارة بحنسا تمرتن ولا دن أي كلام ده خوني أخا مثلا حقينا كله كيس الفكات ولا لهم كيس الفكات تتمرتم كيس الفكات من قل لك خان لا تمهرك تعبي ماله مثل التيوستي نفع التيوست لا سودان يدقني ናይ ቴሌፎን መስመር ኣላትና ሓፍትና ኣለኺ ሄሎ እግዚአብሔር ይመስገን ከሚያምሰን ሰምዓለክ እንዲኸን ብዛዕባ ደቅኺ ኦኬ ብዝርእስቲ ዝተተሓሓዘ ድዩ ወይሲ ኦኬ እሞ ብፕራይቬት ክትሓትና ወይሲ ኣብዚ ክተቕርብዮ ደልየ ኣለኺ ኦኬ حرك سلم يلا حرك شيء اوكي ما راح تقول الا وين تجينا ثلاث عامات قريبه مال الادويه ايوه بزح تحنا يلا صلاك عند غبر الله بتاعي يملسوا تبلعوا يملسوا قال ايضا فساتن درجه المغربي اي وصلنا اوكي تجي لكم الناس عم تجي سمانا مالك بناتي كان يسوي بلد مالك سلطه وقتي بلد يرى مالك بناتي تفضل إذا لو زلاتي شاء ولا حتى لو تتلقي بغير ميزان أخر ميزان تشوف تلقي قال تمتلك ولا حتى لو تتلقي ميزان مش خل إيش بتفضل تلقينا إلى ميزان إيش تفضل إيش تفضل سلام تفضل من الله قال لك في مغني أحلى كم لا في إنسان يحلك إذا أقوى مزيد نحجن قولنا لهم أقوى أي تخيل ده ግን ማንቸስተር ትነብር ተኾይና ግን ድሓነና ዓይቢ ፕራይቬት ክትረኽበኒ ተደልያ ክንሪኤላ እኽእለ ፀገም የለን ምበልኩ ዝሓፍትና እንድሕር ኣብዚ ከተማ ኣላ ኮይና ካብ ዓዲ እንግሊዝ ወፃእ እያ ሓፍትና ንገብሪና ቴሌፎን ስለ ዘለኒ ኣባላት ማህፀን ኣብቲ ናይ ሕክምና ስለ ዘለው ገብረኪና ሰምዕኒ ኣለኺ ሰምዕኒ ኣለኺ جميل ናይ ወላድ ነገሪ እዚ ሕጂ ናፍታ ሕቶ ከማነይ ኣምፅያትለይ ማለት እዩ እዚኣ ሓፍትና ውላድ መቸም ፅቡቅ እንድዩ ኮርስ ኩሉ ግዜ ኣብ ግዜኻ ክትወልድ ብሰዓትካ ክትወልድ ዝበሃል ፅቡቅ እዩ ምክንያቱ ናይ ጓንስተይትን ቃቑሖሲ ምስኣ እዩ ዝፍጠር
لك ورسو قلسي اندا وسخي يزخيد مزدلو على فجخ نقاوحها فريسك جوبرو بزح ነገር አለው ታጓን ስቴት እንድሕር ኣካላ ትካና ኾን ከይና መደባትና ንሲናን ያና ቅድሚ ሕርስን ጥንስን ዝብል ምስ ሸዊት ሓፍትና እንታትገብራሎ ሓንቲ ጓን ስቴት ዝብል ምናልባትን ኣብ መፅእ ዘሎ ካልእ መደባትና እውን ብዛዕባ ኣጠቃቅማ ምክልኻል ጥንሲ ክንዛረበሉ ንኽእል ኢና ኣነ ግን እንታይ ዝብል ከም ሰላም ማለት እዩ ሓንቲ ጓን ስቴት ክትነቅሕ እዩ ዘለዋ እዩ ዝብል ንውላዳ ብምፍላይ ካብ ምዝ ደረጃ ዓለም ትጎዮ ዘላ ማለት እዩ ምናልባት ኣብ ሕብረተሰብና ቃል 13 14 15 መቸም ኣብቲ ዓቕሚ ኣዳም ክትበፅሓሉ ግዜ እንዲኦም ዘመርዕዎና ነይሮም ኣብ ከምኡ ዓይነት ደረጃ ኣይኮናን ዘለና ኣብ ከምኡ ዓይነት ዓለም ኣይኮናን ዘለና ኣብ ከምኡ ዕድመ እንተወለደት ጓል ኣንስተይቲ ኣብቲ ማሕበረሰብ እያ ተዓቢ ነይራ ሓደ ዓይነት ብተመክሮ ዝመፅእ ዓይነት ልምድን ሓዳርን ኣነባብራን ስለ ዝነበረ ከቢድ ኣይኮነን ሻሎ ኮምፕሌክስ ዝኾነ ዓይነት ህይወት ኣይኮነን ኣብ ሰዓት እዚ ግን እንድሕር ዳ ኣነ ዘይነቃሕኩ ዘይፈለጥኩ ንትምህርተይ ወሲደዮ ንውላደይ እንታይ ይድገብር መፂኡ ንትምህርትኸ እንታይ ይፅሕፍ ዘሎ ክፈልጥ እንድሕር ዘይክእል ኮይነ ነቲ ውላድ ኣምፅዮሲ ግዜይ ከይሓልፈኒ ኢለ ዕድመይ ከይሓልፈኒ ኢለ ነቲ ውላደይ ኣምፅዮሲ ብግቡእ ገይረ እንድሕር ደይዕብዮ ኣለኹ ኮይነ ነርቸር እንድሕር ደይገብሮ ኮይነሲ እንታይ እዩ ትትርጉሙ ሓደ ምናልባት ኣነ ካብቲ ሕብረተሰበይ ውፅእ ክብል ኣይደልን ግን የስ ውላድ ካብ እግዚኣብሔር ዝመፅእ ውላድ እውን ከኣቤትካ እውን ክእል ክእል ኮይኑ ፍቅሪ ናይ ውላድ እንድሕር ኣለካ ኮይኑ በይነይ ካይነብር እንድሕር ንብል ኮይና ወዲ ካለ ቆልዓ ኣቦን ኣዲኡን ዝሞቶ ኣቦ ኣደ ዝደሊ ውላድ እውን እኮ ኣሎ ወዲ ሓፍትኻ ወዲ ሓውካ ኣሎ ኣብ ሕብረተሰብና ብዝተፈላለየ ምክንያት ዝሞቱ ወለዲ ናቶም ውላድ እውን ክትዕቢ ትኽእል ኢኻ ናይ ግድን ኣይኮነን ኣነ ብናተይ ኣረኣያ እየ ዝዛረብ ዘለኹ ግን ነቂሓ እተኣትዎ ጓል ኣንስተይቲ ኩሉ ግዜ ረብሓ ኣለዎ ንዓኣ ኣይከብዳን እዩ ኣብ ስራሕ ዓለም እንድሕር ኣላ ኮይና እንታይ እያ ክትገብር መደባታ ክትሕንፅፅ እያ ንውላዳ ምስ መፀ ድሕሪ ዓመት ዳ ናብ ስራሓ ክትምለስ እቲ ዓለም ሪኣቶ ፈሊጣቶ ስለ ዘላ ንዓኣ ኣይከብዳን ንሓንቲ ዘይፈለጠት ምፅእ ኢላ ኣብዚ ትምህርትኻ ተማሃረት ቋንቋኻ ይከኣለት ናይ ግድን ኣይኮነን ኩሉ ግዜ ክንሓስቦ ዘለና ዶክተር ክበፅሕ ፕሮፌሰር ክኸውን ዲግሪ ክሰቅል ኣይኮናን ክንሓስብ ዘለና ብዓቕምና ማለት እዩ ሞያ እንድሕር ኣለና ኮይኑ ዋላ ናይ ምኽሻን ኣብዚ ዓዲ ሰርቲፊኬት ተድልየካ ተሻኒት እንድሕር ኮንካስ ከም ብልምዲ ኮንካን ናብቲ ስራሕ ተኣቱ ሬስቶራንት ተኣቱ ወይተር ክትከውን ከማኒ ሆስፒታሊቲ ሰርቲፊኬት ክህልወካ ኣለዎ ነዚ ክትገብር ግን መረዳድእ ዝኾነካ ቋንቋ ክህልወካ ኣለዎ ናበይ ኣንፈት ናበይ መንገዲ ትኸይድ ባንኪ ከፊልካ ናይ ፒን ክትቀብል ከም ዘለካ ነዚ ክትፈልጦ ኣለካ ትምህርቲ ንውላድካ ክትብፅሕ ከለካ ሎሚ ምስ ቴክኖሎጂ ዘሎ ሳላ ኮቨድ ሲ ዓለም ተቐይራ እያ ብኦንላይን ክሰዱ ኣለዉ ኣዶ ኮንካ ነዚኣ ክትገብራ እንድሕር ትኽእል ኮንካ ኣብቲ ውላድካ እንታይ ዓይነት ኣተዓባብያ ወይ ከዓ እንታይ ዓይነት መርኣያ ትኸውን ኣለካ ስለዚ ደቂ ኣንስትዮና እንድሕር ደኣ ውላዳ ኣምፅዮ ኣነ ሓሚሙ እንታይ ኮይኑ ትምህርቲ ወሲደዮ እንታይ ከም ዝበልዎ እንታይ ከም ዘበለ እንድሕር ዘይፈልጥ ኮይነ እንታይ ትትርጉም ውላድ ዕድመይ ከይሓልፈኒ እያ ትኽክል ኣለኸ ሰላም ሓፍተይ ውላድሲ ኮርስ ማንም ውላድ ዝፀሊአልን ጓል ኣንስተይቲ ካብ ኮንካሲ ሓዳር ገይረ ወዲደ ኢኻ እቲ መጀመርያ ናይ ቆልዓ ትፃወቶ ኣደ ክኸውን እዚታት እዩ እዚ ካብታ ተወለደህላ ዝፈለጠህላ ጀሚራ ሓንቲ ጓል ኣንስተይቲ ኮሚታት እያ ክምርዓ ክወልድ እዚ እቲ ድልየታ ግን ከዓ እሱ ከምቲ ድበልክዮ ኣብቲ ሕብረተሰብና ኣብ ዓድና ከለና ትደዓቢ ፒክቸር ፋሚሊ ኣሎ ኣቦ ኣደ ኣብ ሞሓትነይ ኣኮታት ብዙሕ ፋሚሊ ብዙርያካ ኣለዉ ብሓንሳእ ትነብረሉ እዋን ኣሎ ዘሎ ኣጋጣሚታት ስለ ዘሎ እዘንታ ጓል ኣንስተይቲ ኣብቲ እዋን እያ ትምርዓ ኣብቲ እዋን እያ ትወልድ ኣብቲ ስፖርት ዘለዋ ሓገዛት ዘለዋ ማእኸል ኮይና እያ ትገብር ዘላ ኣብ ስደት ብትመፀኻ ግን ኦፍኮርስ መፅእ ዝበልካ እቲ ብዙሕ ንሪኦ ዘለና ኣብ ውሽጢ ዓመት 2 ዓመት ኣብ ውላድ ምፅራሕ ምንም ናይ ትምህርቲ ከይገበርካ ቆልዓ ምውላድ ፅቡቅ እዩ ኣብ ዓዲ ኣብዚ ዘለናይ ዓለም ግን ከዓ እቲ ቆልዓ ክውለድ እዩ ቆልዓ ከሎ ዝግበስ ዝገብር ግን ከዓ ትምህርቲ ክኸይድ እዩ እንድሕር ምስ ተምሃሮ ደይቲ ለዋውጥ ኮንካ ናይ ቋንቋ ፀበም ተልዩ
دن تجميزن بعلو تقول عخ زاربك خدر له كلهم بحرك ترد قالون بتكنولوجي هومورك دي بتكنولوجي كله بإيميل ني سكول ميل كل نجار كوتاسي التكنولوجيا دلات كلها بتأشمئة تجارة بز كوفيد بتالعالم من قدم مالتي حجيتا دكنستيوت ناتي مخرسي نتي of course تجزي خير قال عساس شعات تعمسي زي كده نختبر سقرب تيخب دنا نعي that means قالي سحجة ولدتي لهنس نعي قربتاي واحد اللي because نيت مرتعلم هي وتعبي له بزح نجارات المثل ده هنسي قربتاي تأشمت لك حجي بزح حفتن دكنستي حواتنا نريسي دقة عسرا حدا سي أقول لك بس كلها سي قربتي كيف كأنا حداش كلها نيتد لها يهوت قاتي انتجريشن بحال توهادلو نجارات تفلتلو نبعلها قربتي في فلتت تقبرلون ني جزاخي حسكا أبولات بتحتهم كابهم ليش تودقتهم كا منم preparation كي تقبرلو تقبردلو قربتي نجارات تسكف الأوان بتحنا لنمو زيتات كتري أخلها قربتي يخبر متعلم because طلع حسكا هوتيل كت كيفسي قربتي كباديا زخاء كم unplanned pregnancy مبلوزم تعدو or unplanned كي تقبردلو مالتي زيتات كتري أخلها قربتي سكفتا قبرنا تقولها كعبيو هاي سكول كخيديو زيتات بزح نجار نعها مكوي نع أسكاي تقول عمق نع كاي يقاتم كأنه نريو لنا بزح سدراتات زيتات كتري أخلها سي تعدسي equipped كهلو علو نيكدن كنت مهار دقري كسقل كيكونسي نعاد بتقما كتزارب بلون نعتات زليو خزارب تمرت خيدا ولا نحب لي دقبرتو خانو افا في تختزارب ترغم مسؤوليتي لا تمسسومن كتصبيع سنغراتي اي عرني تززن تاتري ناسي انا تاخ قبرالني بتاتك قالنس ولا تقانقو كخخل كفتن قالني لاسي كتلعل مدلخو انا تا كوانستيتا حفتي مبالكم Thank you سيسي حفتي أبدي روزا حفتي حانت قوان سيسي عدمي حل فيلانيا ولا كتاب متزلواسي ويسنسا دلوت سلازفانة عدك قواني مهاتس قول عام ولاد بفلاي كعب سدات مالتي قول عسي عبوان عدن زي فانسي عد بملئيو زعبية يزبحال عد بملئ حيا لن عد حبرة سبنا لازس باتلم دزس أنا حنايو نالبات عدنا يسرحلنا نقدر بنشتغل ولد كاسي إن دالة مدكان ده تداعى كحوها أديها عمات كلا تقول أيقول لني بكل نجاري زعب الزرلا ولا تعد تريت مهارات تري نقحسي نقح عبايك هلو خالي نقح حتى هلو خالي قربيت هلو دا كان لك عم تخلصي دا لسلسوي نزقل عزيز عبي أبزجن ناكلتي خسرة فولي حبرة سبينا نبل لنا فلازي عنسي قال 10 إسرائيل ساعة عدميك حل فيلا تولد كله أنا يقبلني مثل لايك عسي لك عكم تناديتاتنا عدميك هيبلني لين ناس قاع أو زبلة شمونتي شعبت قلعتين زولدا نيرة سقى حردات عيت قين كس قاع 4-5 عامات ونكو خدتن سنك تولد تخليه هيكونه كاب كل التسلسل قلعت أين حلفني نازل لنا عبزي جن عبد بلود زلنا ليه تماهرنا ثلثنا تردينا اتمعرنا الزنقحات نزو كل نبرز زلنا تبغان سيتي من البات ونكو خلاي فلت أطري لنا تحدار سلزعته زلا نتمعرنا كأبتشاف سلنا حزاز زلنا مالتي زمتنا بحل اللمدن كاليو صعدو كو صعدا سبعين يرو تزخون كمزي صعدا خمزة تزخون كو اندابل كانتي ناي معرنت بيجيكا تردي خانتي ناكا مسام التخاون تنا أصلون تتحتلون نتولاد كافة بفلتات من قحة بدليتن سلديتم تصدر لخاون كا أبتقول عقادم تصو نيجزا رسول أتعبابيان سقطن سلزلو كوميدي كوم زلو روزي حاطينا بحي نو قالن سيت عندي حجي ولا بعدنا هنريو خلنا سلامينا تغيري مالتيسي دارجا فمو حدار دقا رحماني اللون بنهزن مالتي ولا مالتي نتمرت ولا جيران حنساب كنت أنحنا ولا يلن كمانيسي تماهيرا ولا خلوا نتي ناين اسندي ويحنك أن سدر أندلين كمان أنحل جيزي اللون هنريو خلنا ولا بعدنا سلفلن سايد قبرا يلون عبد بزح مالتي
ኣብዚ ከዓኒ ከም ዝክትብልዮ ድፀናሕቲ ኣብዚ ተሰዲድካሲ ድርኤልካ የለን ውላድካ ወላ ብዙሕ ነገር ማለት እዩ እሱ ጥራሕ ከይኮነስ ወላ ከምዚ ካብ ብዙሕ ነገር ማለት እዩ እቲ ሎሚ ዓለም እንዳሰከፈካ እንዲ ድኸይድ ብዝሒ ምዕባለ ደምፅኦሲ ብዙሕ ሽግር እዩ ደሎ ሕጂ ዋላ ንዕኡ ማነይ ተረዲእካ ነቲኦም ደቅኻ ክትረድኦም ድዩ ኣብቲ ድመሃርዎ ደለዉ ርኢኻ ብኡ ከይጠፍኡካ ደቅኻ ዋላ ማነይ ብዙሕ ብዘይ መጠን ፍልጠት የድልየካ እዩ ሕጂ እስኻሲ ማለትሲ ኣብዚ ሕጅስ ተሰዲድካ እቲ ክትመሃረሉ ዘለካ ማለት እቲ ግዜ እስከመይ ትጥቀመሉ እስኻ ክስታይ እቲ ኣገዳሲ ነገር ሕጂ ክትገብሮ ደለካሲ እንታይ ክትገብር ደለካ ማለት እስኻስ በቲ ዕላማኻ እንድሕር ትኸይድ ኣለካ ኮንካሲ ተሰዲድካ ተማሂርካ እቲ ግዜሲ ከተረኻኽበሉ ትኽእል ኢኻ ኣብዚሲ ዋላ ምስ ቆልዑት ሒዝካ መፂኻ ክማነይ ዕድል ትረኽበሉ እዩ ማለት ምስ ደቅኻ ከለካ ዋላ ክትመሃረሉ ትኽእል እዩ ኖት ከይተመሃረ ከይወለደት ከላ ክስታይ ክትከውን ሕጂ እንድሕር እኩል ድኾነ ጋይድ ድኾነ ነገር ኣለካ ኮይኑ እቲ ግዜሲ ምፅኢልካ እታ ጓል ኣንስተይቲ ክትፈልጥ ኣለዋ ፈሊጣ ነቲ ሓዳር ዲ ነቲ ኩሉ ነገር ዋላ ነቲ ሂወታ ንዓ ድመፃ እንታይ ይመፃ እንታይ ከጋጥማ ዋላ እቲ ትሰርሓሉ ብዙሕ ነገር ንክትፈልጥ ስ ክትመሃር ኣለዋ ክትፈልጥ ኣለዋ ግን ኣብ ኣነ እንታይ ይብል ባላንስ ጥራሕ ኢና ክንገብሮ ደለና ኣብ ሓደ ነገር ስ ክንከውን የብላን እምበር ትፈልጥ ኣለዋ ክትመሃር ኣለዋ ድሓር እቲ ድቕፅልካ እትገብሮ ማለት እዩ ብድሕሪኡ ተማሂራ ፈሊጣ ሓዳራ ድያ ክትገብር ብዙሕ ነገር ክትገብር ትኽእል ማለት እዩ ብሓደስ ኣይኮነትን ክስታይ ክትገብር ደለዋ ከምዚ ማሲ ተሃዊኻ ግዜ ከይከደኒ ኢላ ሓዳር ጌራ እቲ ካልእ እቲ ትምህርቲ ኣየድልየንን እዩ ክትብል የብላን እቲ ሓዳርካ ኣየድልየንን እዩ ክትብል የብላን ክልቲኡስ የገድሳ እዩ ንክልቲኡ ግን ከመይ ጌራ ኣመሓዲራ ክትከይድ ኣለዋ ከመይ ጌራ እቲ ግዜኣ ክትጥቀመሉ ኣለዋ ክትሪኦ ኣለዋ ንዓኣ እሱስ ክትሪኦ ኣለዋ ማለት እዩ ናይ ብሓቂ ቴንኪዩ ሮዛ ሓፍተይ ናተን ምስላታትና ክንምለስ ክቡራት ተዓዘብትና ሕጂ እውን ናይ ቴሌፎን መስመርና ክፍቲ ዘሎ ዝኾነ ሕቶ ወይ ርኢቶ እንድሕር ኣለኩም ቅድሚ ምዕፃውና ሎሚ ቀፃሊ ስለ ዝኾነ ዝመፅእ ዘሎ እዛ ወርሒ እዚኣ ኣብ ደቂ ኣንስትዮና ዘተፈረ ርእስታት ዝተፈላለየ እንዳዓደልና ክነቕርበልኩም ኢና ናብ ምስላታ ክንምለስ እንድሕር ኮይና ድሕሪ ሓደ ብርቱዕ ሰብኣይ ብርትዕቲ ሰበይቲ ኣላ ይብሉና ኣለዉ ናይ ብሓቂ ናታ ብተምሃራት ጓል ደፍሓና ወይ ካባና ንላዕሊ ገንዘብ ንተእቱ ወይ ካባና ንላዕሊ ንቕሓት ንዘለዋ ጓል ኣንስተይቲ ሲ ንሰብኣያ ተበርትዕ ንሓደራት ተዓልን ሕብረተሰባን ትመርሕን ጓል ኣንስተይቲ ዝኾነሲ ብርትዕቲ ጓል ኣንስተይቲ ኣይንፍራሓያ እየ ክብል ዝደሊ ኣብ ቤት ወላዲቱ ዝጠሚ የለን እንተሰኣነት ካብ እምኒ ትፀንዕ እብላ ኣለዋ ናይ ብሓቂ እቲ መሰላታት ናይ ብሓቂ ኣነ ደስ እዩ ዝብለኒ ታንኪዩ በዚ ኣጋጣሚ ኣቶታት ደሰ ኩሉ ግዜ ደስ ዝብል ምስላታት እዮም ሼር ዝገብሩና እሞ ኣደ እንተረኸበት ህበካ እንተሰኣነት ትደልየልካ ስለዚ ጓል ኣንስተይቲ ሲ ርህርህቲ እያ ወሃቢት እያ እዚ ማዕርነት እንዳበልና ናብ ካልእ ነገር ኣርእስቲ ነእትዎ ዘለና ሲ ናይ ብሓቂ እንድሕር ዳ እቲ ውሽጥና ጓልነት ምዃንና እንተለሊናዮ እንተፈሊጥናዮ ካብቲ ጉድኣቱ ሲ እቲ ረብሑ ይበዝሕ ኢለ ይኣምን ኣርኖ ንስኽን እንታይ ትብላ ጓል ኣንስተይቲ ሲ እንታይ እያ ጓል ምዃን ሕጂ ካብቲ ፌሚኒስት ዝበሃል ደሎ እዚ ናይ ምዕራባዊ ውፅእ ንበል እሞ ካብቲ ትምህርቲ ካብቲ ገንዘብ ምእታው ፅቡቅ ስራሕ መሓዝ ውፅእ ኢልና ሲ ጓል ኣንስተይቲ ጓል ምዃን ሲ እንታይ ተውህበና ምክንያቱ ሲ ተውህበና ስለ ንርስዖ ዘለና ስለዘይነለልዮ ዘለና እቲ ናትና ትሕትና ጓል ኣንስተይቲ ቀዳማይ ነገር ኣነ ድኽመት ኢለ ኣይኣምነሉን እየ ቴሌፎን ድወለና ኣሎ ሄሎ ስማዕ ኣሎ ኣበይ እግዚአብሔር ይመስገን ኣምላኽ ይመስገን ከመይ ኣለኺ እዋ ብኦንላይን ኣለና ሕቶ ርኢቶ ኣለኪ
أنا قاعدة أكد أنا في جريك من هندوت دسي لأن تطلع لله يغني وميدا استي بدأت أبوم يغني لنا دسي يغني لنا بزحة ما أكون تلازم كي أزهري تخلصي كاركم اوكي حرام شرافون يريح هو بزعبة يغني لنا يا بزعبة معرنتنا نزارب دلنا أبا خلكم حتى كمالتي تملسي معرنة كنستيو انتايو ويكات معرنة نبلوسي لعل سبعي ديو كبلنا زخئل ويتحت سبعيو في معرنة سنتاي نقول ستيتي معرف قبل زخئل معرنة كبار كلكم حنت قال نسيتي على بك مورال نهدنا نفسها كيت حتت أنا سبك كل جبري كقولت بالنحر نفسي بك أنا سندهرت ريلاس أنا أصلا كيت خلي ولا في حرارة ولا أصلا نبر جشيتي معرنة قبل كذا نفسها تفلقينا ينبر نحر صراحة الأخصائي قبلت لسه تكون سيكونة راح تي أتحسس بقى كم يتحسس الساعة كميلة رجعت علي كميلة أنا بقى أقدر وشيتي نحتم قبلت معرنة كميلة بلانس كعبرت تخيل مش حتى معني ناي بحقي قال سيت قال مكان سيت قال النت أنا قال النت سبعاسي انتاي تولي لأن حياة واتي يوم حتى نساني حلي نسقط من اللي سموه سام كاي قصله هناتو معرنة زم صوصي I think حد جيزة نبيجي كأخذ ردوا نخيل عندنا إن شاء الله تبغى صراحة نحرر لنا تبغى جنزة نقطن حرقنا نحتى ماهرنا عن العلودي بزي سبعي أنا خنا برخلي سبعي اللي إنني قبلت حساب سبعة سنة حسابات متصالح كلام جمع بالعالم قان سيتدن علو أنا هو صباح اللوا قال الناس بلدنا مالتين بس أنت يا أخي تبدأ تصبح أنا قان سيس أمن تاينا يتصبحنا طبعا قال إن شيء كل جديد شيء تدرور قديما حتى أني بعلى على على حضارة بين أبرر لا إحنا بالطبيعة بقى ولا شريحة تص بيني كتير لا تخلي ولا ستيل بين شريحة ممكن زي اللغات مرتاح اللغات سكان ترى اللغات أسهل الناس جسمها بين الحربين كتير كبير الحضارة بينها ولا تخلي لأن تتبع أنا بالنسيتي كل تقولها بينها كلها تخليها سبعة بينها كلها تخليها جن هو ما نترك قبل كيس عند صريحة كتير برد خير ما في إلا إنه لازم مرة بالكلنا عندنا ما أعرف أتعلق ولا سبعة نحرال سمعت تقامنا تخرج الكلام ميت بلان ولا شيء ما أحب ميت بلان هذا كتير بس غير الرأي ولا خلاصات يردوا خلوا لك كتير كم تبتنا زنا بالرأي بس كنا لهم سبيا خير يعود الفرصة تتحرك خير تعدي خاصنا زو كله خميلات تبدها أنا كنت رأقوم على تكلم بتحطوا ولا خلوني هو شيء دي خير نقول رد لا صراحة ساعة مرتين بس كل ودي أحكي لك صراحة حلا وجهي هو دورين توصلت بقى هلا تبع الموسيقى نعم حقي يا كنت هواها دورين حبيبي thank you نعرف نبلاس كأحوال طبعا قان ستيتي أبده قان ستيتس نحنتي صدرا نحنتي نحد رأسيا بدي رأسي منم أيقونة أده تعبي تتمهرت جنزبتها اللوا تدم ساعات وتناتا فلتت أفتقزايا توعلو عندي حتى مهيرة سبعايا كش كتقبر ديا نحواديا كما أخون كأخل على خونيا تتعرف كمد قلعو سبعية إسخاء حقون سيتي خال يسر نفسها تسدرا تدق سبعايا نقدميتها تقبل كل شيء عب كلنا ذنبه نحنا نقدميتها نخيلنا always دحرتنا الساعتهم نقدميتنا نحلفهم نفعت سبيتي خال نفع سبعايا تقبل نفع حدار نفع يعني تيصبوا حدار نفعات قلعو نختعبك تصعريا تناتا هم تقول كو تناتا فلت تناتا جنزب تناتا
ዝኾነ دعابي ولا يكون أبي أخذ حشوشو أفتح صدر أفتح جزء أختمطه أبكار أكيني تفلتتها أفتح مرتدق على أخذ سعر كم حاولين كفلت اليوم كتجبرع تيدا اللوا فلتتني سبعة أخذ كتبراتها تعو كن لعلي أخون وي قالك مش بوش كتجبرع سو أدسي تقول استيتها أديها زي ما حبنا خا ما حتن ساعة سب تمس قلعت جبر كاوت العلن دي سو كواي بس جيتا قوان مستيتسي ناي كل مجمرية سو كتفرحي بالله كت خص قبريات حتى خبيرة خا بوزحات عز فيها كافت دهب كاياسي دبل قرأت بالمسو جزيتات تريناسي أحواتنا أبدلو وهاليوم سيدا سقي يلا نزيد أو كله عليه دلون بي أوانا طرح يكون عندنا كا نحن عفتنا هنا نفلت طرح داخل نزارب نخيل سو obviously إذا تفلت ناسي حانت قوان نسيتي نسدرقات الرفاس نحبرة تسابع تقوي جزيتات كل وقت تححزو كل خاسي كله نجاري نبلا تدأم روزي خانا باخي قاعد تليفون تبل هاي سلامي اوكي لاين اللاتنا اوكي حراي تزاربي الله يس هاي سلام على تقايا مانشستر هي لا تخافن كده اللي مسلكي ايوه ስለዘለካ ወልድ ዘለካ ምክንያቱ ሲ ኣብ 50 ወልዶ ውላ ነቲ ቆልዓስ ኤፌክት ኣይገብረሉ ዶ just እዚኣ ሰመይ ትሪኣ ዕድመካ ከይኮሎ ዕድመ ከይተደኒልካ ትወልዶ ውላድ ሲ እቲ ቆልዓስ ከመይ ይዓቢ ስለዚ ልዕሊ ዕድመ ኮይንካ እትወልዶ ቆልዓሲ ኣብትናቱ ጥዕና እንታይ ወርዶ ይኽእል ኣብትናቱ ጥዕና ዘይኮነ ከምቲ ጎቦስ ኢሉ ከዓ ጎቦስ ክእሎ ምክንያቱ ትወልድ ስለ ዘለካ ወልድ ኢኻ ውላድ ዝልወካ ስለ ዘለዎ ነቲ ቆልዓ ከመይ ተኣልዮ ምክንያቱ ኣብ 50 ትወልዳት ኣብ ዲፈረንት ሎ ሕጂ ከመይ ትሪኦ ስታፍ نباخن أحواتي سمعنا الله دقاب الناس كتحتو بجنبي يتسمعنا نعين دعاء أروزا سمع خياتكم كسكدرين يا سلامي أول انتهت بالدلة اتعدمي ناي قوان سيتيسي قدب على نعبنت إسراتات أبسالة ساسات والدو خلقات حايلي ديو تتعنا ناي قوان سيتيسي لزلو خمسة بزاح حازول الكايرن حدث ناي تعنا ناي تقول عمالتي أبرسي وانتي عقمون سلزي اللسي انتاي مسلكن أبكم تاسن تولد صبو إيو ويس حما تناتو آل تاون آون تاون إيا تزاربا نقراني تولدلا من أحد الزبط معبالة بس إحنا يزلنا عندنا الزمان يدنا نزاربون يرما نالبات نافتا عن زبالكوا عند حركم اللي سكوينسي تقاحفتي عديتات ناس درجة ولا سكع زعادي عين زول دانيرا حجبتي أفتتعنا بتعاني نيشتي ترداني كزارب مالتيو of course እንድሕር ደኣ ነቂሕካ ርድኢት ኣለካ ኮይኑ ኣብቲ ስኻ ዝተዳለኻሉ ነቲ ውላድካ ክትወልዶ እቲ ዝበለፀ እዩ ኣብነት በዚ ሕጂ በፂሕናዮ ዘለና ሲ ኣብ ቅድሚ 28 ዕድሜኻ ትምህርትኻ ወዲእኻ ዩኒቨርሲቲ ማስተር ዲኻ ቢኤችዲ ክትገብር ትኽእል ኢኻ ብድሕሪኡ ናብ ውላድካ በፂሕካ እንድሕር ነፊዕካ ኣብ ዓመት ዲኻ ናይ 2 ዓመት ፍልልይ 3 ዓመት ጌርካ 2-3 ቆልዑት ክትወልድ ትኽእል ኢኻ ከምቲ ናይ ኣዴትናትና 8-9 ቆልዑት ስጋዕ ነብል ኣይንወልድና ዘለና ኣብኡ ሓሊፉ ግን እንድሕር ዳታ ጓን ስተይቲ ጥዕና እትከላኸል ኮይና መዚ ሕጂ ደረጃ በፂሕናዮ ዘለና ከዓ እንታይ መፂእ ኣሎ ንኣብነት እንቋቑሓኻ ከይበላሾ ፍሪዝ ግበርዎ ይበሃል ኣሎ ምናልባት በትና ክና ሕብረተሰብና ምስቲ እምነት ዘለና ናብ ካልእ ኣርእስቲ ከይንኣቱ ቁሩብ የብል ግን ምስታት እውን ኦፖርቹኒቲ ኣሎ ንኣብነት ካንሰር ሕማማትን ስለ ዘሎ ወይ ኮንትራሴፕሽን እትጥቀመሉ ውነትን ኣብታ እንቋቑሖ ስለ ዘባላሽዎ እዚታት ኦፕሽን ኣሎ እንድሕር እዚ ግን ብንቕሓት እንተይጌርካዮ ካብኡ ሓሊፉ እውን በቲ ናቹራል እንድሕር ዳ ንስኻ ዝኾነ ዓይነት ሕማም እንድሕር ዘይብልካ ኮይኑ ዝኾነ ኮንትራሴፕሽን ዘይትጥቀም እንድሕር ኮይንካ ኣብ 50ታት ዘይትወልደሉ ወይ እውን ዓቕሚ ዘይህልወልካ ምክንያት የለን ምክንያቱ ጋብ 20-30 ዓመት እንድሕር ዳ ውላዳ ብግቡእ ደይትዕብዮ ኮይና ብቐድኡ ፓርቲን ገለ እንድሕር ትኸይድ ኮይና ወይ ከዓ ነርቸር ደይትገብሮ በቲ ስነ ስርዓት ኣተዓባብያሲ
እንታይ ትርጉም ኣለዎ ውላደይ ዕድመይ ከይሓልፈኒ እሲና ንብል ዘለና ምናልባት ናብ ክትዕ ክናትና ናባክን ግን ከሕልፎ ኣሕዋት እንታይ ትብላ? ተዛሪበ ይመስለኒ ብዙሕ ናባክሮ ዛሕፍተይ ኣነ ደኣ ናይታ ቆልዓ ኮነሲ ነቲ ውላድካስ ብግቡእ ትጎልዮ ዶ ኣይትደክም ዶ ሕጂ እወ ኣብ ማልቀሰር ሽዱሽተ ክኸውን ኢኻ ክሳብ ወዲ 66 ክኸውን ከለኻ ኣብቲ ክትእለይ ትግባእ እየ ማለት እወ እወ ሕጂ እቲ ቆልዓስ ይውሳዕ ዶ ያ ዓባይኡ ትኸውን ኣለኻ ማለት እዩ ኣክንድድኡ ዘለካ ኮስት ኤነርጂ ሓደ ይኮነን ጓል 6 ዓመትን ጓል 16 ዓመትን ሓደ ይኮነን እቲ ኣእምሮ ኣተሓሳስባ እቲ ንምዕባይ ከጓል 16 ዓመትን ጓል 6 ዓመትን ከዓ ፍልይነት ኣለዎ እታ ጓል 16 ዓመት ገና ቆልዓ ኣደላ ገና ትትደልዮ ክትሪኦ ዝደለየት ኣይረኣየትን ሶ ኦብቪስሊ ኣይና ፕራዮሪቲ ናታ ክኸውን maybe ክትፅግማ ክእል እዩ ገና ትዕድመ ስለ ዘላ ማለት እዩ ሶ ናተይ ተኮይኑ ኣነ ክብል ተኮይነሲ average balance ክህልዎ ኣለዎ you know 6 ዓመት ኤክስትሪም እዩ 16 ካ ኤክስትሪም ናይ ኩሉ ነናቱ ኣለዎ ማለት እዩ ሶ ባላንስ ገርካሲ እቲ ፕላን ንብሎ ዘለና ኮታ ጓንሰቲ ጓል 10 ዓመት ምኩን ሬዲ ክትከውን ትኽእል እያ no problem ማለት እዚ ኮነን ደካትዓና ዘሎ ጓል 10 ዓመት ፕላን ክህልዋ ክእል ክልተ ወሊደ ጓል 23 ምስኮንኩ ደቀይ ትምህርት ምስ ኣኳ ኣነ ከዓ ትምህርቲ ክገብር ኢላ ናታ ፕላን ተገራ እዚ ክትክእል እያ እዚ ካልኣ የብላ ግን ንሕና ንብሎ ዘለናሲ ትምውላድ ትገለሲ ከም ሪዝን ኮይኑስ ኣያትርፈና ንድሕሪትና ንብል ዘለና እምበር ወጓል 6 ዓመት ደኣ እቲ ኤነርጂ ሌቨል ዓባይ ደቂ ደቃያ ክትርኢ ዘለዋ እምበሪ ቆልዓ ክትወልድሲ ከቢድ እቲ ኤነርጂ ሌቨል ሰዓደ ይኮነን ማለት እዩ ታጋ 16 ዓመት ከዓ ገና ክትመሃር ትደሊ ማሓዙታ ክትርእያ ሃይ ስኩል ለንደን ኮሌጅ ለንደን ታሽሙ ክብላ ዩኒቨርሲቲ ከማርፃ እሳ ግን ቆልዓ ክትሕዝያ ቆልዓ ከዓ ሻንጣ ኢደ ድርበይ ሻንጣ ኢሶነ ይግድን ነው ክትጥላ ድርበያ ትከይዳ ይትኽእልኛ ከቢድ ዋዲዩ ተሽሚሉ ስለዚታት ባላንስ ምግባርሲ ቆረብተይ የድል መስለኒ ትሰብ ይድውስኖ እቲ ሰብ ደልዮን ፕላኑን ሾርትን ሓፂርን ነዊሕን ፕላን ገራሲ እሳ ትደልዮስ ንዓድ ጥዕማ ክትገብር ኣለዋ ብሪዝን ብሰበባት ኮይኑስ ክትግደድ የብላን ባህሊት ኣነ ክህልዋ ኣለዋ ናይ ባዕላ ጓል 10 ዓመት ወሊደ ጓል 15 ዓመት ዩኒቨርሲቲ ከኣተይ ተላ እሳ ፕላን ናታ ፕላን ክትግብሮ ጥራሕ ይደለዋ እምበሪ ምስ ደቃ ክትመሃር ትኽእል እያ no problem ኣብዚ ኣነ ሽመ ይበልኩም መስለኒ እምበር ሓቃያ ተኸኣዳ እቲ ኤነርጂ ሌቨል ነቶም ቆልዑ ጥዕና ምሱስ ኣብ ሕቶም ምልክት እትወካ ያ ኦፍ ኮርስ ጓል 6 ዓመትን ሓደ ይኮነን ማለት እዩ ናባክ ሮዚ ምናልባት ኣካታዓት ያዛርስቲ እዚኣ ፔቴ ኣለኹ ደቂ 40 50 60 ኣብ ደረጃ ኣብ ዝዕድመ በፂሕናዮ ዘለናሲ ንወልድ ድወልድሳ ኣሎ እወ ኮርስ ኤነርጂ እውን እንሻሎ ንኣሽቱ ደቂ 50 60 ንኣሽቱ ዝመስላ ኣለዋ ምናልባት ኣብ ካሊእ ግዜ ኣርእስቲ ምፂና ግን ሕጂ ንሓፍትናስከ ረዛሓት ናባኺ ኣነ ከዓ እንታይ ይብልሲ ሕጂ ደቂ 50 ክትወልድ ብጣዕሚ ከቢድ እዩ ማለት እዚ ሓይሊ የብልካን ሙሉእ ንስኻ ምስቶም ደቅኻ ክትጎይ ዋላ ኩሉ ነገርሲ ሓድሽ ይድኸውን ዘሎ ሕጂ መጀመርታ ክትወልድ ከለኻ ምስኡ ብዙሕ ነገር ትመፅእ ኣሎ ቆልዓ መጀመርታ ክመፅእ ከሎሲ ኣብ ኣካላትካስ ርእይዎ ይፈልጥ ዋላ እቲ ኣካላትካሲ ምሻሎ እንድሕር ደኣኒ መጀመርታ ግዜ ሽዑ ትወልድ ኣለኻ ኮንካስ እቲ ጥንሲ ኩሉ ነገር ማለት እዩ ምስኡ ከዓ እቲ ሆርሞን ይቀያየር ኣሎ ብዙሕ ነገር ናቱ ከዓ ኣሎ ምስኡ ዘስዕቦ ሳዕቤን ከዓ ኣሎ ዲፐንድስ ካብ ሰብ ንሰብ ግን ማለትሲ ሕጂ እንዳዕባኻ ክትከይድ ከለኻ ብፍላይ ክማም ሕክምና እስካብ 35 ዓመት ንላዕሊ እቲ ሪስክ ፋክተር ዝበሃል ኣሎ ብዙሕ ነገር ኣሎ ሙሉእ ብሙሉእ ማለት ኣይኮነን ግን ኣሎ ሕጂ ሪስክ ፋክተር ትፈርሑ ነገርሲ ኣሎ ብዙሕ ነገር ማለት እዩ ሕጂ ዋላ ነቲ ጥዕናኻ ንባዕሉ ኣሎ እንደገና እንዳጎየኻ እውን ኬድካ እውን ኣይትዕብዮን ኢኻ
ከምኡ ከዓኒ ነቲ ቆልዓሲ እቲ ፊሊንግ ናቱ ክማነይሲ ዝኾነ ነገር ማለት ዳርጋ ወላ ንክትዕልል ክማን ብሓደሲ ብዙሕ ጋብ ኣለካ ማለት እዩ ብሓደ ኮንካ ንኸይትኸይድ ሕጂሲ እቲ ኣነ ከቢድ እዩ ደቂ 50 እንታይ ዝበሃል ክትገብር ክተምፅእ ቆልዓ ትወልድ ድሕር ዳ ነርካ ግን ካብኡ ናብኡ ማለት እዩ ድሕር ዳ ኣቐዲምካ ወሊድካ ነርካ ኣብ ከምኡ ከጋጥም ከሎ ግን ኦልሬዲ እቲ ኤክስፒሪየንስ ስለደለካ ብዙሕ ኣፌክት ክገብሮ ኣይክእልኒ ግን ክንሪኦ ከለና ከዓኒ ዝበዝሕ ግዜ ወላ ብሳይኮሎጂስት ካብ ጓልሲ ካብ 25 ክሳብ 30 ዓመት ትምርዖ ደለዋ ወይ ክትወልድ ደለዋ ድበሃልሲ እቲ ኣተሓሳስባኣ ወይ ዝኾነ ነገር ሓድሽ ነገር ንኽትቅይር ኣብዚ ግዜ እዚ ንኽትልወጥ ማለት እዩ ዝኾነ ነገር ሓድሽቲ ባህርያት ንኽተምፅእ እቲ ምስ ነብሳ የዕሊላ ድያ ንኽትልወጥ ሓድሽ ነገር ንኽትገብር ሞር ዕድመስ ይሕግዛ እዩ ሕጂ ዕድሜና ኩሉ ነናቱ ኣለዎ ማለት ስደት ስለ ድኾነ ክንመሃር ኣለና ኩሉ ነገር እቲ ኦፖርቹኒቲ ይሓልፈና ስለ ዘሎ እንተደይ ኮይኑ ማለሲ ኩሉ ነገር ሕጂ ትሕቲ ዕድመ ፅቡቅ ኣይኮነን ትሕቲ ዕድመ ክትወልድ ጓል ኣንስተይቲ ብዙሕ ነገር ስለ ደሎ ልዕሊ ዕድመ ክኸውን ከሎ ከዓ ከምዚ ናይ 50 ከዓኒ ኢትስ ቱ ማች ግን ኣብቲ መንጎቲ ድሕር መደብ ኣለካስ ኣነ እንታይ ይብል ኣፌክት ድገብር ኣይኮነን ኣዝሎንግ ማለት እቲ ናይ ሓዳር ጥቕሙ ተረዲእካ ኣሎ ሕጂ ቤተሰብ ድብለካ ደይኮነት ሓዳርካ ንስኻ ኢኻ ትነብሮ እቲ ክትመሃር ኣለካ ከዓኒ ነቶም ደቅኻሲ ክትዓሊ ዲኻ ምስኦም ክትከይድ ዲኻ ወላ ነቲ ሰብኣይካ ዲኻ ክትሕዝ ብዙሕ ነገር ማለት እዩ ኣብቲ መንጎ ወላ ድኾነ ነገር ክጋጥመካ ክእል ሓላፍነት ናባኻ ዲኹ ክኸውን ብዙሕ ነገር ኣሎ ግን እዚስ እቲ መደብ እዩ እምበር ማለሲ ክስታይ ድገብር ነገርሲ ኣይኮነን ካብ ልዕሊ ዓቕሚ ከምዚ ኣብ 50 ክትወልድ ገለ ከዓ ኢትስ ቱ ማች ክኸውን ኣሎ ማለት ከይድ ኤክስትሪምሊ ቱ ማች ክኸውን ኣሎ ምስ ነቲ ውላድካሲ በቃ ትወልድ ኢኻ ደለኻ እምበር ወላ ሓንቲ ናቱ ብጎኒ ኮንካ ክትከደሉ ትኽእል ሲ የለን ወላ እንተ ደለኻሲ እቲ ዕድመ ግን የግዳዓካ ኣሎ በቃ ማሲ ኦልሬዲ ክስታይ ይኸውን ኣሎ ኢትስ ናት ኢዚ Thank you, sister. I'm ጽቡቕ ኣንሰር ነዚ ኣኻ ኣነ ደልየ ነይረ ምክንያቱ ይርአኒ ኣነ ኣብ ብዙሕ ይርአኒ ዶም ጽቡቕ دحين بديت مين أتوقع على إيديش سيفعلني من الدحين قوية أجي إذا سلت تقول كينا زحتم سيامو سيستر روزا سبوع من الشكلة Thank you, Fatima. I think كم أرستمتينا ونسخ زل خلق نكات علينا زار استزيا. هالشيء. Thank you. يا قلت دقيقتين تليفوننا دلوقتي تليفونات كدوا لنا تستنيحوا يعني أمسحهم يا دحني عبد المجيد زلوا مدباتنا سلزلوا كبرات عزبتنا يغريتا كلمة معزاونا جن سخونة تبلغون حرار لخينو حبة تسلنا دك كنستيانا دك تبعتيانا اسكنا باخن ناي حانت منيت نعم باخن روزا قشانا أنا لا أقول قزاي أشبي أنا تايبل دك تبعتيو ولا دك انستيو مالتي معرنتنا صبوا جيرو خددنا بنحناسي بقى مالسي دك انستيو دك تبعتيو كلاتنا حدينا معرينا أقدستينا يعني اتناتنا أقداسنا تتردينا تملالينا صبوا دفنا هو تكمل نخيل مالتي معناته عدى برهان جزاء بزح نجار صبوا نجار جرات في سبعي كأهم وحالات نكيزو ندك قدوم سبيتو كعلي بزح نجار الله مالتي جي إذا سي تي فالي يكرد أن هذا اللو كمزي كنوا دا رايكونن دلنا نحنا سي تي ناتنا علامات مود دا رايكونن سبعي دي بلو سبيت اللو سبيت دي بالله خاني سبعي اللو إذا خاني بحد كون كان حدا سرح قالوا مالتي بحد حدا أني عبيرنا خاني بقى تمالا لاتينا صبوا نجار كون خير مالت حجي كنت هلا خايكونن دلنا ببتناتنا كنت حجاجس نرادا دا يدلنا كومون بالكو سلام حرفي thank you أيوة حكي دس تبر بشاتنا مسينا كبرات عزبتنا دس ندابلنا يقن ساعتنا سلزخ عافلة عبسي كن ودينا بزمت زلو مرباتنا
مرأيا ዘለውን ደቂ ኣንስትዮና እንዳዓደና መደብ ክንገቢና ዝኾነ ሕቶ ርኢቶ እንድሕር ኣለኩም ወይ ከዓ ዝርእስቲ እዚ ክለዓል ኣለዎ ምስ ናይ ደቂ ኣንስትዮ ተተሓዘ እንድሕር ኣሎ ደውልና ኢኹም መሰይ ስደዱልና ኢኹም ንሕና ካብ ዝተኻልና መጠነት መደብ ክነቕርበልኩም ኢና ብሩኽ ቅንያት ትመፅእ ዘላ ሓሙስ የራክበና ቴንኪዩ ብሩኽ ለይቲ